ስጋብ ሕጂ ሳይ ዝገበርኩዋ እዚኣ እያ። እሞ ዋይ፣ ነትልካ እዚኣ እያ? እዚኣ እያ። ሕጂ እዚኣ ነትልካ ተኸፊትሉ ዘሎ፣ ተኸፊትሉ ትሪኦ ኣለኻ። ብዙሓት እዮም ዝሓቱላ። እቶም ሓተትቲ ከዓ ብክልተ መንገዲ እዮም። ገሊኦም ንወዲ ሻውል ዝፈልጥዎ እንታ ዕላል ዝሰምዕዋን እዮም። ሕጂ እዞም ሱዳናውያን ኣልዒልካዮም ከለኻ፣ ካብ ሱዳናውያን እንታይ ክገብሩ እዮም ዝመፁ ናባና? መጽናዕቲ ጌርና ናይዚኣቶም። እወ። ኣብ ሜዳ ተጸለለ ጽሉል የብልናን። ኣብቲ ኲናት፣ ውሽጢ ኲናት። ኣብቲ ኲናት የለን። ንህጀም ኮማንዲስ ከይቀደሙና፣ ኖ፣ እንድሕር ሃጂምና ኣብኡ ምስ በጻሕና እሞ ባሪዕ እሞ ኩላህና ኣብኡ፣ ኩላህና ክንውጋእ ኢና፣ ክንስዋእ ኢና ኢሎም እካትዑ ነይሮም። ዳሕራይ እዚ ሲሳይ በተግ ኢሉ ከይዱ፣ ሽው ኢሉ ከይዱ ኣብኡ ድፋዕ ሕዝ። ሕጂ ምልእቲ እታ ጋንታ ትስዕቦ ማለት እዩ። ሕጂ እታ ፍንጩ ትቑረጽ። ኣብ መንጎ ክልቲኤን ዓይኑ ትሕት ኢላ ካብዚ ማለት እዩ። እወ፣ ትቑረጽ ማለት እዩ። ብምልእታ። ዝኸበርኩም ተኸታተልትና፣ ከመይ ቀኒኹም? ምስጉን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው መበል 15 ክፋል ቃለ መሕተት ምስ ዶክተር ተኸስተ ፈቓዱ ከነካይድ ኢና። ዶክተር ተኸስተ፣ ኣብ ገለ ቀዳማይ ክፋል ሓሲበዮ ዘለኹ፣ ብዙሓት ሰዓብቲ፣ ብዙሓት ተኸታተልቲ እዮም ዘለዉ። እቲ ናይ ቪወርስን ከምኡ እውን ናይ ኮመንትን እውን እቲ ቁፅሪ ካብ መዓልቲ ናብ መዓልቲ እናዓበየ እዩ ዝኸይድ ዘሎ። ሕጂ እቶም ተኸታተልትና ሲ፣ ብዙሓት ካብ ተኸታተልትናስ ናብ ተሳተፍቲ ገጾም ይስሕቦም ኣሎ እዚ ንገብሮ ዘለና መደብ። ብቐረባ፣ ካብ ቀረባ ግን ኣነ ናተይ ዝኽሪ ጀሚረ ኣብቲ ሕክምናዊ መዳይ፣ ሓደ እዋን፣ ሃብተ ገረየሱስ ወዲ ሻውል ኦፐሬሽን ከም ዝገበረ፣ ንስኻ ኸኣ ኦፐሬሽን ከም ዝገበርካሉ ነጊሩንሲ፣ ሓንቲ ዋዛ እውን ድሰው ኣቢሉለይ። ኣብ ሓሞትካ ስኬጆ ኣላ፣ ከውጻልካ እየ ምስ በለኒ ዶክተር ተኸስተሲ፣ ሓሞተይ ተውጽኣ ዘለኻ ደኣ ጸላኢ ከም ዘይምለስ ርግጸኛ ዲኻ ኢለዮ ኢሉካ። እስኪ ናብኣ ንእቶ፣ እታ ኣብ ሓሞት ዝነበረት ስኬጆ መኣስ እያ ኣብኡ ኣትያ? ብኸመይ መንገዲ እያ ኣብቲ ሓሞቱ በጺሓ? ንስኻኸ ከመይ ጌርካ ኢኻ ደሓር ኦፐሬሽን ጌርካሉ? ደሃያ፣ እዚኣ ክፈልጣ ኣነ ጥራይ ዘይኮንኩ ብዙሓት ተኸታተልቲ መደብና ክፈልጥዋ ዝደልዩ ስለ ዝኾነት ብኣ ክንጅምር። እወ፣ እዚኣሲ፣ ብዙሓት እዮም ዝሓቱላ። እቶም ሓተትቲ ከዓ ብክልተ መንገዲ እዮም። ገሊኦም ንወዲ ሻውል ዝፈልጥዎ እንታ ዕላል ዝሰምዕዋን እዮም። ገሊኦም ከዓኒ፣ ኣብ መጽሓፍ ስለ ዝጸሓፍኩዋ፣ ካልኣይ እውን ኣብ ኤርትራያን ሜዲካል ጆርናል ስለ ተሓትመት፣ ኣንቢቦም ከም ፍልይቲ ነገር ሪኦም እውን የልዕልዋ እዮም፣ ይሓቱላ፣ ከመይ እያ ነይራ ገለ ኢሎም። ካልእ ሓደ እዋን፣ ሱዳናውያን መርመርቲ ካብ ደገ ይመፁና እዮም ዓመት ዓመት። ነቶም ዝውድኡ ናይ ሕክምና ትምህርቲ፣ ከምኡ እውን ኣብዚ እዋን እዚ ናይ ሬሲደንት ፕሮግራም ዝወድኡ ንዖም ክምርምሩ ዝመፁና እዮም። ሕጂ ሓደ እዋን ገለ እቲ ዓመታት ኣይዝክሮን፣ ቅድሚ 10 ዓመት፣ 10 ገለ ዓመት ይርእይዋ እሞ፣ ዋ፣ እዚኣሲ ሃበና እሞ ፓብሊሽ ክንገብራ ይብሉኒ፣ ክንሓትማ። ምኽንያቱ ከምዚስ ተራእዩ ይፈልጥን እዩ ኣብ ዝኾነ ሊትሬቸር። ኣነ እውን ደልየ ኣይረኸብኩዋን ኣብ ሊትሬቸር እውን። ኣብዚ ናይ ኩሉ ቬትናም፣ ኮርያ፣ ገለመታት ጸብጸባት ኣሎ። ናይ ከብዲ መጥባሕቲ ዝገበሩ ውጽኢቱን ገለን ፍሉይ ዓይነት የለን ስጋብ ሕጂ። ሕጂ፣ ኣብኣ ክንምለስ ኣብቲ ታሪኽ ናቱ ኣብ ምዝላቕ እዩ። ብምዕራብ ምስ ከቢድ ብረት ከሎ፣ ካብ ከባቢ ኣኽርደት ከነዝልቅ ከለና ማለት እዩ፣ ህዝባዊ ግንባር 78 ሽዑ ኣብቲ ደብዳብ ተወጊኡ። ሕጂ ሓንቲ ካብተን መውጋእቱ ሓንቲ ደቂቕ ስኬጆ ብትሕቲ ጡቡ ትሕት ኢላ ብኣ ኣትያ። ብኣ ኣትያ ነቲ ዲያፍራም ንብሎ ኣብ መንጎ ከብድን ኣፍ ልብን ዝፈሊ ንዕኡ ተንኪፋ ሓሊፋ ጸላም ከብዲ ካብ ቅድሚት ንድሕሪት ሓሊፋ ነቲ ሓሞት ጠቢቓ ደላ ምስቲ ጸሊም ከብዲ ንዓ ሓሊፋ ኣብቲ ሓሞት ኮፍ ኢላ። ሕጂ እወ። ነታ ጸላም ከብዲ? ነታ ጸላም ከብዲ ሓሊፋታ። እወ። ነታ ሓሊፋታ ድያ ወላ ኣንኲላታ? ኣንኲላታ ሓሊፋ። እወ። እወ፣ ኣንኲላታስ ሓሊፋ። ካብ እወ። ቅድሚት ንድሕሪት ኣትያ፣ መሊሻ ድማ ናብታ ሓሞት ከረጺት ኣትያ። ኣብኣ ኮፍ ኢላ። ሕጂ ቃንዛ ነይርዎ፣ ቁሩብ ስምዒት ነይርዎ። ደሓንያ ንእሽቶ ስኮጅያ ኢሎም መጥባሕቲ ይገበሩሉን። ብመድሃኒት ገለ ስታይ ገይሮሞ። ካብ 78 ሕጂ ኣብ 91 ኣብ ዓዲ ቀይሕ መጺኡ ቃንዛ መይተ፣ ናይ ቀደም መውጋእቲ ድያ እንታይ ምዃኑ ይፈልጥኒ ኢሉ ብርቱዕ ቃንዛ ሕጂ መጺኡ። ክንደይ ዓመት ኮይኑ ኣሎ ማለት እዩ? 78? ሓደን። ክሳብ ካብ 78 ሲ 13፣ 14 ዓመት ይወጽእ ማለት ሕጂ እዩ። 13፣ 14 ዓመት ኣብኡ ጸኒሓ። ኣብኡ ጸኒሓ። ሕጂ ከምኡ ሰለኒ ጻዕቂ ስራሕ ስለ ዝነበረና ኣብ ዓዲ ቀይሕ፣ ምኽንያቱ ናይ ደቡብ ኩነታት እዩ ነይሩ ሽዑ። 91 ሳ ሓያል መጥቃዕትን ጸረ መጥቃዕትን ነበረሉ እዩ። ሕጂ እሳቶም ከኣ እቲ ባህላዊ ናይ ባህሊ ጉጅለ ከኣ ባህሊ ከርኢ ኣብቲ ከባቢ ጸኒሑስ ንትግራይ ይመስለኒ መቐለ ሰጊሩ። ገለ ክንቀሳቐስ ተዳልዩ ነይሩ። ኣራይ ኣነ ወዲ ሻውል ምስኦም ከይትኸይድ ደሊኻ ገለ ኢለ ጨሪቐሉ። ቁንዞ ገለ ምስ ረኣኽዎ፣ እሞ ሕጂ ስራሕ ብርቱዕ ኣሎ ኢለ ኣንቲባዮቲክ ገለ መድሃኒት ሂበ ኣፋንየ። እቱ ምሰልና ኣስመራ ኣብ ገጀረት ንውጉኣትና ገለ መታት ኣብኡ ኣኪብና ክንሕክም ከለና ኣብኡ ከዓ መፅዩ። ራጂ ከዓ ገረሉ ነይሩ ቅድሚኡ። እዋ። ገለ ምልክት ናይ ስከጀ ነይርዎ። ዳሕራይ ካልኣይ ኣብ ገጀረት እቱ ምሰልና ገብረሉ ስከጆ ብጸጸር ተኸቢባ ጽቡቕ ተርኢ። ማለት ኣብ ርእሲኣ ጸጸር ኣኪባ ማለት እዩ። ጸጸር ኣኪባ። ክሪስታልስ እወ፣ ክሪስታልስ እናኣከበት እናኣከበት ሕጂ ዓባይ ስታይ ኮይና። ዓባይ እምኒ ኮይና። እወ። ሕጂ ፍሉይ ስም ኢና ከማን ሂብና ሕጂ። እወ። ናይ ስከጆ እምኒ ወይ ድማኒ ጸጸርን ሓጺንን ስከጆን ኢልና ስታይ ገርናያ፣ ካልእ ስም ሂብናያ። ሕጂ እቲ ከምኡ ኢላ፣ መጥባሕቲ ገረሉ ኣውፅኡ ብጣዕሚ ጽቡቕ፣ ስታይ ተዓዊትናሉ። ግን ኣብ ምጻእ ብዙሕ ሽግራት ነይሩ። ምኽንያቱ ነንሕድሕዱ ተጣቢቑ ብተደጋጋሚ ርእሲ ናይ ዓመታት እቲ ጸሊም ከብድን ንእሽቶ መዓንጣን፣ እቲ ከስዐ እውን ናብኡ ለጊቡ፣ እቲ ዓቢ መዓንጣ ንብሎ፣ እሱ እውን ምስኡ ተጣባቢቑ እዩ ጸኒሑ። ሕጂ ነዚ ኩሉ ገሊህካ፣ እያ ወፅያ። ሕጂ ከም ፍልይቲ፣ ስታይ ኮይና፣ ተጻሒፋ ኣላ። ኣብዛ መጽሓፍ እዚኣ ተጻሒፋ ኣላ። ሓደ እወ። ከም ፍሉይ ተርእዮ፣ እቶም ሱዳናውያን እውን ክንወስዳ እሞ ከነሕትማ ገለመታት ኢሎም፣ ኖ፣ ኖ፣ ኣብ ናህና ሜዲካል ጆርናል ኢና ነሕትማ ኢልና ኣብዚኣ ተሓቲማ ኣላ። ክንሪኣ ንኽእል ዲና ዶክተር? ክትሪእዋ ትኽእሉ ኢኹም። እወ። እወ። ሕጂ እቲ ስም ተዋሂብዎ ዘሎ፣ ዩኒክ ጎል ብላደር፣ ዩኒክ ጎል ብላደር ተባሂሉ። ተባሂሉ። ፍሉይ እወ። ናይ ሓሞት? ዩሪን፣ ሶሪ፣ ዩኒክ ጎል ብላደር ስቶን ወይ ከዓኒ ብናይ እንግሊሽ ካልእ ስም ዝሃብናዮ ሓድሽ ስም ኮሎሜታሎ ሊቲያሲስ ናይ ጎል ብላደር ጸጸር ምስ ስከጆ ማለት እዩ ኢልና ሓድሽ ስም። ከምኡ ስም ስጋብ ሕጂ ኣብ ዝኾነ ሊትሬቸር የለን። ስለዚ ስእልታታ ከዓ ኣብዚ እንሀልካ። ሕጂ እስኪ እዚኣ እታ ራጂ እያ። እዚኣ እታ ጸላም ከብዲ እንድያ። ኧረ፣ ዩኒክ ጎል ብላደር ስቶን፣ እዚ ድማ ብሓድሽ ስም ዝሃብናዮ ማለት እዩ። ቅድሚ ሕጂ ዘይተዋህበ ስም ሓድሽ ናይ ሓሞት ከረጺት ስከጆን እምንን እዋ። ተደሚሩ ማለት እዩ። ኬዝ ሪፖርት ኤንድ ሊትሬቸር ሪቪው ትብል እቲ መጽናዕቲ ተኸስተ ፍቓዱ እምኒ እዚኣ ሜዲካል ስኩል፣ ሜዲካል ስኩል። ሜዲካል ስኩል ትብል። ያ። እዚኣ፣ ቀዳመይቲ እሳ እንታይ እያ? ቀዳመይቲ ራጂ ካብ ቅድሚት ንድሕሪት መታን ነታ ሓደ፣ ነታ ስከጆ ንምርኣይ ማለት እዩ፣ ወይ ድማ ነታ እምኒ ንምርኣይ። እዋ። እዚኣ ድማ ብጎኒ ኣበይ ከም ዘሎ፣ ሕጂ ብልክዕሲ ኣበይ ከም ዘላ ክትፈልጥ እንድሕር ኮንካ፣ ራጂ ብክልቲኡ ኢኻ ተለየ። ሓደ ብጎኒ፣ ሓደ ከዓ ቅድሚትን ድሕሪትን። ሕጂ ብልክዕ ኣበይ ከም ዘላ ብክልቲኤን ጌርካ ኢኻ ትፈልጦ። መጥባሕቲ ምስ ተገብረ ከዓኒ እዚኣ እታ ሓሞት እያ። እዚኣ እታ ፀፀር ካብኡ ቀዲድና ምስ ኣውፃእናያ ማለት እዩ። እቲ ምቅዳድ ኣብዚ እንሀለ ክትሪኦ ትኽእል ኢኻ። ካልእ እታ ነዚኣ ክንደይ ሴንቲሜትር ትኸውን እዚኣ? እዚኣ ዳርጋ ኣብ 2 ሴንቲሜትር ገፃ እያ ንሕና ገምጊምናያ። 2 ሴንቲሜትር። 2 ሴንቲሜትር። ካብዚኣ ክንዲዚኣ ዝነበረስ እዚኣ ሕጂ ክንዲዚኣ ኮይና። ሕጂ እሳ እዚኣ እያ። እቲ ኣብ ርእሲኣ ተዋህለለ በብእዋኑ ክሪስታልስ ግን ናይ ሓሞት ኣብ ርእሲኣ እናተኣከበ እናተኣከበ ፀፀር ገይሩ። ንሳሲ ከም መበገሲት ምእካብ ናይቲ ፀፀር እያ ኮይና ማለት እዩ። እወ፣ ብእንግሊሽ እውን ናቱ ስም ኣለዎ። ሕጂ እዚኣ እታ ፀፀር ስከጃ እያ እዚኣ። እዚኣ እታ ስከጃ ዝኣተወቶ እያ። ሕጂ ወሰነ ወሰና ስታይ እናገበረት ስጋብ ክንዲዚ ኮይና። ሕጂ ካብዚኣ ናብዛ ዓብያ ማለት እዩ። እንታይ እያ እዚኣ? ከመይ እያ ተጨፋሊቓ እዚኣ? ተደጋጋሚ ናይ ዓመታት ረኽሲ፣ ትረክስ ትሓዊ፣ ትረክስ ትሓዊ። ሕጂ እናተጨምደደት፣ ልክዕ ከም ዝበሰላ ቁስሊ እናተጨምደደ እናተጨምደደ ክሓዊ ከሎ ዝኸይድ፣ እዚኣ ከዓ ከምኡ እናኾነት እናተሸመረ። ተራኸቡ እታ ውሽጣዊ እታ ጸላም ከብድስ ከምዚ ኢላ ሽሪንክ ኮይና። ጸላም ከብዲ ዘይኮነ፣ እታ ሓሞት። እታ ሓሞት። እታ ሓሞት፣ እወ። እታ ሓሞት ከምዚ ኢላ ሽሪንክ ኮይና ኣላ። ሽሪንክ ኮይና ኣላ። እሺ። ሕጂ እሳ ስጋብ ሕጂ ሳይ ዝገበርኳ እዚኣ እያ። እሞ ዋይ፣ እዚኣ እያ። እዚኣ እያ። ሕጂ እዚኣ ንልካ ተኸፊትሉ ዘሎ፣ ተኸፊትሉ ትሪኦ ኣለኻ። እታ ስከጆ እውን ኣብኡ ኣላ፣ ኣብ ገለ። ኣብ ውሽጢ ኣላ ማለት እዩ። ነነውፅኦ ሲ ንበይና ክልቲኤን ነትልካ ኣብዚ። እታ ጸላም። እታ ጸላም እያ እታ ስከጆ። እወ፣ እታ ጸላም እታ ስከጆ። እዚ ሕጂ ፎርማሊን እዩ። ፎርማሊን ከይትምሽምሽ፣ ከይሽትት፣ ደከይ ከይገብር ፎርማሊን ትገብረሉ። ሕጂ ከምቲ ዘለዎ፣ ከምታ ዝነበረታ ይሕዞ ማለት እዩ። እዚ ፎርማሊን እዩ። እዚኣ እታ ጸጸር እናሃልካ ጸላም። እወ፣ እታ ጸላም። እዚኣ ኸዓ እታ ሓሞት ከረጺት እያ እዚኣ። ሃበኒ በለካ? ሃበኒ ደኣ ኢሉ እምበር፣ ክንደይ እዩ? ስእሊ ውሰድ ኢለ፣ ናይዚአን ስእሊ ኣለዎ፣ ወሲዱ። እሰን ወሲዱ። እዚኣ ግን ኣይበካን። ወሲዱ፣ እዚኣ ኣይበካን ኢለ፣ ምኽንያቱ ነልካ እንዶ ጽሒፈላ። ሃብተ 1991 ሻውል ኢለ ጽሒፈላ። ሃብተ ወዲ ሻውል ዓብይ። ዓቢ። እቲ ዓቢ። ሃብተ ወዲ ዓቢ ወዲ ሻውል። ዋው። እቶም ሱዳናውያን ኣነ ኣይበኩምኒ፣ ምኽንያቱ እዚኣ ንሕና ክሓትማ ኢለ እዮም፣ እምበር እሶም ሱዳናውያን ብጣዕሚ ንምንታይ ደልዮም ኣንታ? ዩኒክ። ኖ፣ ከምዚ ኣብ ሊትሬቸር ይኹን ኣብ ይኹን ሲ የለን ኣይትረኽቦን ኢኻ። ዋላ ምዚኣ ሲ፣ ምዚኣ ካልኣይቲ ክንደይ መጥባሕቲ ስታይ ገይረ ናይ 37። እወ፣ ኬዝስ። ናይ 37 ከ ኣብዚ ንህልካ ጎልብላደር ኢንጁሪስ ኤክስፒሪየንስ ኢን ዎር ትብል እታ ቀዳመይቲ እዚኣ። ካልኣይቲ እዚኣ፣ ክልተ የሕቲመ እዚኣ። ክልተ ኣሕቲምካ። እዚኣ ናይ ወዲ ሻውል እያ። እዚኣ እታ ካልእ ክልተ ኤርትራ የሕቲመ። ሕጂ እታ ሓንቲ ናይ ወዲ ሻውል ጥራይ ፍልይቲ። እዚኣ እነትልካ ናይ ጎልብላደር ጥራይካ እዚኣ ኸዓ። እዚኣ ኸዓ ጎልብላደር ኢንጁሪስ ኤክስፒሪየንስ ኢን ዎር። ናይ 37 ኬዝስ ሰረየ። ክልተ የሕቲመ ኣብዚኣ ጥራይ። እወ። እዚኣ ኸዓ እታ ካልኣይቲ እያ። እስኪ ንገረኒ እዚኣ። እዚኣ ጎል ብላደር ኢንጁሪስ። ናይ ሓሞት ከረጺት ማህረምቲ። ኤክስፒሪየንስድ ኢን ዎር። እወ። ኤክስፒሪየንስድ ኢን ዎር። ኢን ኤሪትሪያን ዎር ማለት እዩ። ተኸስተ ፈቃዱ MD፣ ኣፊሊዬሽን ኢንስቲቱሽን ኦሮታ ስኩል ኦፍ ሜዲሲን። ሕጂ እዚኣ ንበይና ፓብሊሽ ገይረያ። ንበይና። 37 ናታ ናይ ሓሞት ከረጺት ማህረምቲ ጥራይ ነበሮም። 37። 37 ናይ ሓሞት። እዚኣ ንበይና ኣሕቲመያ። እቲኣ ግን ዩኒክ ስለ ዝኾነት ንበይና ትተሓተም ተባሂሉ ንበይና ተሓቲመ ማለት እዩ። ዘገርም ነገር እዩ። ዶክተር፣ እቲ ዝመፀና ዘሎ ርእይቶ እውን ንከምዚ ዝኣምሰሉ ፍጻሜታት ሲ ክትኣምኖም የጸግም እዮም ዝብሉ። ሕጂ እዞም ሱዳናውያን ኣልዒልካዮም ከለኻ፣ ሱዳናውያን እንታይ ክገብሩ እዮም ዝመፁ ናባና? ወል፣ ዓመት ዓመት ሲ ካብ ወፃኢ መርመርቲ ተምፅእ ኢኻ። ኣብ ኩሉ ቤት ትምህርቲ ሕክምና ክውድኡ ከለዉ ኩሉ ግዜ ካብ ደገ ኣምፂኻ ኢኻ። ስታንዳርድ ሓልዮም ዶ ወይ እቲ ቤት ትምህርቲ ይሕሉ ደሎ፣ ደረጃኡ ይሕሉ ደሎ ኣይሕሉን ንምርኣይ፣ ንምግምጋም ተምፅኦም ማለት እዩ። ሕጂ መርሚሮም ምስ ወድኡ ምሳኻ ኮይኖም ኣብ መወዳእታ ገምገሞም ህቡኻ። እዝን እዝን ድኽመታት ኣሎ፣ እዝን እዝን ኣወንታዊ ኣሎ ኢሎም ገምጋም ህቡኻ። ከተመዓራርዮ ዘለካ ድማ ሽዕኡ ኣብኡ ተመርኪስካ ተመዓራርዮ። ስለዚ እዞም መርመርቲ እዚኦም ከዓኒ ኣብ ዝተፈላለየ ሃገራት እናኸዱ እዮም ዝምርምሩ። ንኣብነት ናይጀርያ ክኸዱ ክእሉ፣ ኬንያ ክኸዱ ክእሉ፣ ካልእ ካልእ ክኸዱ። ሕጂ ካብ ዝተፈላለየ ኢኻ ትምፅእ። ንሕና መብዛሕትኡ ካብ ሱዳን ኢና ነምፅእ። ግን ከም ግቡእ ካብ ዝተፈላለያ ሃገራት ዝተፈላለየ ተመክሮ ዘለዎም ኣምፂኻ ክትመርመራ ትገብሮ። ኣብ ቤት ትምህርቲ ሕክምና ከዓ ክልተ ግዜ ኢኻ ኢንተርናሽናል ስታይ ትወስድ ማለት መርመርቲ፣ ኤክስተርናል ኤግዛሚነርስ ንብሎም። ሓደ ራብዓይ ዓመት ክትጅምር ክትውድእ ከለኻ እታ ክሊኒካል የር ትበሃል ወይ ሕክምናዊ ብግብሪ ምስ ሕሙማት፣ ምስ ሓከይም ናይ ዝተፈላለዩ ሞያታት ዝሰርሕሉ ዝመሃሩሉ እሳ ክውድኡ ከለዎም ከዓ ትገብር። ስለዚ ክልተ ግዜ መርመራ ክትገብር ናይ ግድን እዩ። ስታንዳርድ ትሕሉ ኣለኻን ኣይትሕሉን፣ ደረጃኻ ትሕሉ ኣለኻን ኣይትሕሉን፣ ጉድለታት ኣለካን የለካን መገምገሚ። እዚ ኢንተርናሽናል ዝግበር ስለ ዝኾነ ኣብዚ እውን ንገብሮ ኣለና። እግረ መገደይ ዘቕረብኳ ሕቶ እያ ነይራ፣ ፅቡቕ በሪሃትሎ። ብጀካ ናይ ወዲ ሻውል እዚኣ ክንሪኣ ተዘራሪብናላ እውን ስለ ዝነበርና ክንሪኣ ዘምፀናያ፣ ሓንቲ ፍሮይኒ ካሕሳይ ወይ ከዓ ፍሮይኒ ባኮ ትበሃል ካብ ሚነሶታ ናይ ሓደ ኣፍንጭኡ ዝተቆርፀን ከምኡ እውን ናይ ከብዲ ማህረምትን ዝነበሮም ሲ እንታይ ክትብለና ትኽእል እስኪ ሕተተለይ ኢላ ዘቕረበታ ሕቶ እያ። መልሸለይ እስኪ። እዚኣ ቅድሚ ሕጂ ልዒልናያ ነርና ምስ ውግእ ናረው ናይ 76 እቲ ናቕፋ ከድሕን ኢሉ ኣብ ናረው ወሪዱ ንናቕፋ ክኣቱ ክብገስ ከሎ ሽዑ ተናኺፍናያ ነርና። ተናኺፍናያ ነርና። እወ። ሕጂ እቲ ኣብ ናቕፋ እውን ኣብቲ ግዜ እቲ ኩነታት ነበረሉ ከም ሓደ ፍሉይ ነገር ተራእየሉ እዩ። ናቱ ከም ፍሉይ ነገር ተራእዩ ኣገራሚ ተባሂሉ ተጠቒሱ፣ ናይ ተኸስተ መስፍን ተጠቒሱ፣ መሓሪ ሽሙ ርእሱ ደንጎላ ካብ ተራፀመ ቦምባ ፍንጫል መፂኡ ርእሱ ስታይ ዝኾነ ደም ደዋህለለ ናይዚኦም ሰለስተ ሲ ፍሉይ ዝረአ። ሕጂ ናይ መን ሽሙ ኣተኪርና ክንዛረብ ናይ ሲሳይ ሲሳይ መስለኒ ሽሙ። ሲሳይ ናይ 301 እዩ ነይሩ እቲ ወዲ። ሓያል እዩ እቲ ወዲ። ሕጂ ወዲ መራሕ ጋንትኡ ስሙ ክዝክሮ እየ። እሱ ሕጂ ወዲ ደሓን፣ ሕጂ ንሱ ኢዱ ፅቡቅ ገይሩ ዝገልፆ ኣብቲ ኩነታት። ኣብቲ ኩነታት ሲ ኣብ መንጎ ኮማንዲስን ኣብ መንጎ እታ ጋንታን ብፓራሹት ዝወረደ ኣፅዋር ነይሩ። ኣፅዋር ነይሩ። ኣፅዋር ነይሩ። ሕጂ ንህጀም ኮማንዲስ ከይቀደሙና ኖ እንድሕሪ ሃጂምና ኣብኡ ምስ በፃሕና እሞ ባሪዖ እሞ ኩላህና ኣብኡ ክንተርፍ ኢና፣ ኩላህና ክንውጋእ ኢና፣ ክንስዋእ ኢና ኢሎም እካትዑ ነይሮም። ኮማንዲስ ከዓኒ ክሃጅሙ ደልዩ ፈርሑ ከዓ እሳቶም ከምኡ። ዳሕራይ እዚ ሲሳይ በተግ ኢሉ ከይዱ ሽው ኢሉ ከይዱ ኣብኡ ድፋዕ ሕዝ። ሕጂ ምልእቲ እታ ጋንታ ትስዕቦ ማለት እዩ። ምልእቲ እታ ጋንታ ትስዕቦ፣ ዳሕራይ ኣብኣ ኮይኖም ይከላኸሉ። ግን እሱ ካብቲ ተባርዐ ከብዱ፣ ካብቲ ተፈጀረ ቡምባ ከብዱ ፍንጩ ገለመታት። ሕጂ እታ ፍንጩ ትቁረፅ ኣብ መንጎ ክልቲአን ዓይኑ ትሕት ኢላ ካብዚ ማለት እዩ። እወ፣ ትቁረፅ ማለት እዩ። ብምልእታ። ብምልእታ እወ። ሕጂ ትቁረፅ እሳ ጋሂሉ ማለት እዩ። እታ ከብዱ ከዓኒ 16 ብሰዓት ነይሩ ኣብቲ መጥባሕቲ ዝረኸብናዮ። ክመፅእ ከሎ ተዳኺሙ ገለ እዩ መፂኡ። ሓዊ ከማን ኣይበልናዮን፣ መስቲ ብዝሒ ብሰዓት ነበረ። እቲ ብሰዓት እውን ኩሉ ፈቲሽና ረኺብናዮ ኣይረኸብናዮን ንጠራጠር ነርና። ምክንያቱ ናይቲ ደንጊዎ ዝመፀ ተለጋጊቡ እዩ። ተለጋጊቡ ፈሳሲ ከዓኒ ካብቲ መዓንጣ ነዃላት እናተፈሰሰ ብኡ ዝመልአ ነይሩ። ሕጂ ኩሉ በብሓደ ፈቲሽና ሓፂብና፣ ሰፊና፣ ወዲእና። ግን ካብቲ ብዙሑ ይሓዊ ድኾን ኣይሓውን? እቲ ብሰዓት ሰፊናዮ ዘለና ከዓ እንድሕሪ ተፈቲሑ ከዓኒ ምስቲ ረኽሲ ዘለዎ ከዓ እሱ እውን ካልእ ሓደጋ እዩ። ሳዕቤን ኣለዎ። ሳዕቤን ኣለዎ፣ መስዋእቲ ገለ ከምርሕ ይኽእል እዩ ዝብል ስታይ ጠርጣሪታት። ግን ኣብ ሳልስቱ ብራብዕቱ ሓውዩ ክንቀሳቐስ ጀሚሩ። ሕጂ እዚ እቲ ናይ ሲሳይ እንታይ ሽሙ ሕጂ እቲ ኣፍንጭኡ ኸ? ኣፍንጭኡ? እቲ ኣፍንጭኡ ከዓ ሰፊናያ። ክልቲኤና ኣጣቢቕና ሰፊናያ። በቃ እሳ ፅቡቕ ሒዛ። ነይራ ድያ ላይነሽ ምሳኹም? ኖ፣ ኖ፣ ኣይተሰለፈትን ነይራ። ኣይተሰለፈትን ኣላ። ኣይተሰለፈትን። ሽዑ ኣይተሰለፈትን ኣላ። ኣይተሰለፈትን። ሕጂ ብኸላ ሽዱሽተ ሰፊኹም። ኣፍንጭኡ ኢሎም እዮም ዝፅውዕዎ ነይሮም፣ ምሽ? ሳጉ እንደ ግን እቲ ወዲ 76 እንታ ናይ ናሮ ወርሒ 10 ገፃ እንድያ ነይራ። 76 ሸዓ ተወጊኡ ኣብ ክፍልታት መጓዓዝያ ገለመታት ተመዲቡ። እወ። 93 ብሕማም ልቢ ተሰዊኡ ኢሎም ሰብ ብዝነግሮ። 93 ድሕሪ ናፅነት። ድሕሪ ናፅነት። ወዛ ፍሮይኒ ክትገልፅ ከላ ኣባሎም ከም ዝነበረ፣ ምስኦም ከም ዝነበረ ኣብ መጓዓዝያ እያ ትገልፅ። ደሃዩ እያ ሓቲታ። ፅብቕቲ ናይ ወላ ኣብ ሬድዮ እውን መሓመድ ዓሊ ጣህር ናቱ ናይተ ኣቦጠልኒ ኣዛዚ ነይሩ። ሕጂ እሱ እውን ኣብ እንታይ ሽሙ ናይ ኩናት ናረው ክገልፅ ከሎ ናይ ሲሳይ ከም ፍሉይ ገይሩ ጠቂስዎ። ከም ፍሉይ ገይሩ ኣነ ገሪምኒ ከማን ከመይ ገይሩ ናይ ሽዑ እዋን ዘኪሩ ምስ ኩነታት። ምክንያቱ ናይ ናረውሲ ካብ ናቕፋ እሱ እዩ ከይዱ ጋንታታት ሒዙ ኣብታ ክሳድ እውን እሱ ይዓፅዎ። ሕጂ እሱ ኣፀቢቑ ገሊፅዎ። ናይ ፍሮወይኒ ባኮ ምስ ሓለፍና ማሕሪ እዩ ሽም ኣቦኡ ኣይሓዝክዎን ኣለኹ። ኣብ ቴሌፎን ይሓፂር እዩ እቲ ክስታይና ነይሩ። ምስ ጆን ዓሊ ካብ ለንደን ደው ኢሎምለይ ነይሮም። ብዛዕባ ወዲ ገባር ዝበሃል ሰብሲ እንታይ ትዝክር እስኪ በለለይ እዩ ዝብል። ኣንፈት ሃበኒ እሞ ኣነ እምበር ክንደይ ኢለ ክዝክር እየ እሞ ቁሩብ ሲ እንታይ ፍሉይ ነገር እቲ ወዲ ገባር ሲ በቃ እሱ እውን ኩሉ መዓናጥኡ ክስታይ ኮይኑ ድሓር ይድሕን እዩ ኣይበልናዮን፣ ግን ድሓን ድሒኑ ኢሉ ምናልባት ክዝክሮ ኣይትኽእልን ኢኻ ምስቲ ብዝሒ ገለ ስለ ዝበለኒ ግን ከቕርበልካ ስለ ዘለኒ እያ። ከምኡ እዩ ዝብል። ሓደ መዓልቲ ድሕሪ ዝያዳ ዘኪርካዮ ብፍሉይነት ተቕርቦ ኬዝ ተሎ ሽዑ ንሪኦ ድሓን። እወ፣ ሕጂ እቲ እንታይ እዩ ኮይኑ ተሰዊኡ ድዩ ድሕሪኡ ወይሲ? ኖ፣ ሰሪሩ እምበር ሰብ ኮይኑ። እወ። ክንደይ ሰብ ዝኾኑ እዩ ዳ ክዝክር። እወ፣ ድሓን በቃ፣ እወ። ዝብለካ ሲ ኣብ ሓደ ኩነታት ጥራይ ሲ ስጋብ 100፣ 150 ገለ ኣብ ሓደ ኩነታት። ንኣብነት ሓደ እዋን ሲ ስጋብ ሕጂ ስ ዶክተር ተኸስተ 1500 ናይ ከብዲ ሓደስቲ ውጉኣት ጥራይ። ካልኣይ ዝኾነ ብካልእ ምክንያት ዘይኮነ ሲ ሓደስቲ ተወጉስ ክንድዚ ጠብሒ ኢልዎ። ኦኬ። ዶክተር ሃይለ መዝገበ ምእማን ኣብዩ። ከመይ ኢሎሞ? ሕራይ ሓቀይ እንደ ኢሉ። ዋ፣ ኣነ ቆፀርኮም ግን ኣብቲ ፍሉይ ፍሉይ ኩነታት ናይ ወራራት ክንድዚ፣ ኣብ ወራር ክንድዚ 1600 ሽሕን ገለን ይኾኑ እዮም። ግን ብልክዕ ቁፅሪ የብለይን። ምክንያቱ ገለ ሓሙሽተ ጠባሕ፣ ገለ 10፣ ገለ እዚኦም ከይቆፀርካ ኢለዮ ገሪምዎ። ግን ክዝክሮም ኣይክእልን ኣነ። ከመይ ገይረ? ብፍላይ እቶም ናይ እግሪ መቁረፂ ብፈንጂን ብገለን ገለን ሓደ፣ ካልኣይ ናይ ከብዲ ኩሎም ክጥብሑ ስለ ዘለዎም ናይ ግድን ተደይተይ ጠቢሖም ከዓ መስዋእቲ ስለ ዘስዕብ ልዕሊ 95፣ 99 ኣብ መንጎኡ እቲ መስዋእቲ ናታቶም ትመጣሕ ተደይ ጌርካ ብልክዕ እንድሕር ተሃሪሞም። ሕጂ ክዝክሮም ኣይክእልን እየ። ብዙሓት ሕጂ እዛ ከም ዝጠባሕካ ንብል ንብዚ ኣብ መንገዲ ክረኽቡኻ ከለዉ። ክዝክሮ ኣይክእልን እየ። ደሓን፣ ምናልባት ነገር እንድሕር ሓቢርወትኒ ግን ኣነ ምናልባት እስታ ክዝክሮ ክእል። ኣብዚ ቦታ እዚ በዚ ዕለት እዚ ፍሉይነት ዝን ዝን ነይርዎ እንድሕር ተባሂሉ ምናልባት ዝክሮ ክእል። ምናልባት ኣብቲ ናይ ኮመንት ጽሒፉልና ኸውን እዩ። ክንሪኦ እስኪ ሃሰስ ክንብሎ ተረኺብናያ። ጽቡቕ። ንእሽተይ ሓበሬታ ንውስኸላ። ፍልይቲ ክትከውን ትኽእል እያ እታ ሕቶ። ስለምንታይ እዩ መፅሓፍትኻሲ ኩሉ ቀይሕ? እዚ መፅሓፍቲ ትሪኦ ከለኻ ኩሉ ቀይሕ። ኮሚኒስት ዲኻ ማለቶም ድዩ? I don't know። ምናልባት ከምኡ ሓስቡ ግን እንታይ እዩ? እቲ ዋላ እቲ ሕብሩ ሲ ከምዚ ይመስል ነይሩ። ትሕብሩ፣ እቲ መሸፈኒኡ። መበቆላዊ፣ እቲ ኦሪጂናል። እቲ ኦሪጂናል ሲ ከምዚ እዩ ዝመስል ነይሩ። ሕብርታቱ። ከምዚ ናብ ቀጠልያ። ሕጂ ኩሉ ኣሪጉ፣ ኩሉ ተቐዳዲዱ፣ ተሸራሪፉ ገለ። ሕጂ ከምኡ ስለ ዝኾነ ኣነ ፓቮኒ ወሲደዮ ክጥረዝ። ጠርዙለይ በጃኹም፣ እዚስ ኣሪጉ። ዳሕራይ ተን ስመን ከኣኒ ከም ዘለዎ፣ እዘን ኣብዚ ዘለዋ፣ ኣብዚኣ ተፃሒፈን ዘለዋ፣ ሕጂ ከምዚ እዩ ዝመስል ነይሩ። ርጉዱ ከኣኒ ከምዚ ዓይነት እዩ፣ ፎኩስ እዩ። ርጉዱ ከምዚ እዩ ዝመስል። ሕጂ ነዚአን ሓደራ፣ እዘን ኣርእስቲ ከም ዘለዎ፣ ዕለት ከም ዘለዎ ገርኩም ጠርዙለይ ኢለዮም። ኣኽፊሎምኒ እዮም፣ እቲ ዘኽፈሉኒ ክሳብ ምስቲ ዋግኡ ዝመጣጠን ኣይኮነን፣ ብጣዕሚ ሕሱር እዩ። ሕጂ እዚኣ ጠሪዞምለይ ከም ዝገረብ ኩሎም ናታቶም ምርጫ እምበር ናተይ ምርጫ ኣይኮነን። እቲ ቀይሕ ኮሚኒስት ከይትኸውን። ኮሚኒስት ኢሎም ከይኮኑ። በቃ እንታይ ሕጂ ክሰግር፣ መበል 14 ክፋል ክንውድእ እንከለና፣ ናይ ዕድል ናይታ መኪና ስቴሽን ዋገን። ስቴሽን ዋገን እያ እታ ኣርእስቲ እውን፣ ዕድል ናይታ መኪና። ዕድል ናይታ መኪና ኩሉ ተኸታቲሎም ኣለዉ ኣብቲ ክፋል 14 ክፋል። ሽዑ ኣብ ምንታይ በፂሕና ነርና? ንስኻትኩም ኣብ መወዳእታ ደፊእኩም፣ ደፋፊእኩም፣ ሓመድ እቲኹም፣ ሳዕሪ ጌርኩም፣ ወዘተረፈ ጌርኩም ኣብ ሓደ ቦታ ኣብፂሕኩማ። ኣብኣ ከለኹም ከዓ ተጋደልቲ ዝመሰልኩም ሓሊፎም፣ ሰባት ሓሊፎም። ግን ልሙድ ናይ ተጋደልቲ ነገር ኣየርኣይኹምን። ሰላማት፣ ብፆት፣ ገለ ዝበሃል ነገር ኣየርኣዩን። ስቕ ኢሎም ሓሊፎም። ንስኻትኩም ከዓ እንታይ ኮይኖም ኢልኩም። ሕልፍ ምስ በሉ ተኹሲ ከም ዝተገብረ ኢኻ። መጅሙዕ ተኹስታት እምበር፣ ምልዋጥ ተኹሲ ዓይነት ሰሜናዊ። እንታይ ኮይኖም ድሓር ኣብ መወዳእታ? ሕጂ ንሕና ስለ ጠርጠርና እዚኣቶምሲ ብፆትና ኣይኮኑን። ሓደ ክሓልፉ ከለውሲ እንታይ ደኣ እዮም ሰላም ዘይበሉና ኢልና። ታሕቲ ምስ በፅሑ ከዓ ምልዋጥ ተኹሲ ሰሚዕና። ሕጂ ምስ ካልኦት ብፆትና ተራኺቦምሲ ተታኺሶም እምበኣር ኣለዉ እዞም ሰባት እዚኦም። ስለዚ ሃዲሞም ናባና ክምለሱ ይኽእሉ እዮም። እቶም ዝሓለፉና ሰለስተ ሰብ እዮም፣ ቅድም ክልተ ዳሕራይ ሓደ። ሕጂ ድፋዕ ሒዝና ንሕና። ድፋዕ ክንሕዝ ከለና ከዓ ካብታ ማኪና ርሒቕና። ምኽንያቱ ሃዲሞም ስብታ ማኪና ሪኦም ወይ ካብኣ ክሃድሙ እዮም ወይ ናብኣ ገጾም መጺኦም ንዓና እውን ክህልኩምና እዮም ኢልና ድፋዕ ሒዝና ርሕቕ ኢልና። ስጋብ ዝወግሕ እቲ ኩነታት ከባቢና ስጋብ ንፈልጥ ከዓ ኣብኣ ስታይ ጌርና ስጋብ ወጋሕታ ማለት እዩ። ካብኣ ንታሕቲ ቀጺልና ማለት እዩ። ክንወርድ ከለና ሕጂ ተጋደልቲ ረኺብና ትሕት ኢልና ሓደ ኣርባዕተ ድዮም ሓሙሽተ ኮፍ ኢሎም ጸኒሖምና ፍልይ ኢሉ ካብቲ ጽርግያ ውጽእ ኢሎም። ዳሕራይ ቅድሚ 2 ሰዓት 3 ሰዓት ሲ ብርቱዕ ተኹሲ ኣብዚ ነይሩ። እንታይ እዩ እንታይ ነይሩ ገለመታት ንብሎ። ተኹሲ እንተ ኣይሰማዕናን ገለ ብሉና። እሱ እውን ገሪምና። ኣይሰማዕናን ኢሎም ካሱ። ኣይሰማዕናን። ኣብኡ ኣብዚ ዲኹም ነርኩም ኢልናዮም። ወብዚ ኢና ነርና ኣብዚ ከባቢ ገለ ኢሎምና። ሕጂ ክነግሩና ኣይደለዩን ነቲ ኢቨንት ነቲ ፍጻሜ ሲ ዘጋጠመ እምበር ተኹሲ ሰሚዕና ኢና። ግድን። ሕጂ እሳቶም መንነትና ስለ ዘይፈለጡ ክነግሩና ይደለዩ ንኾኑ ኢልና ሓሲብና። ከምኡ ገርና ሸጋሊ ወሪድና። ሸጋሊ ሕጂ ተን ማካይን ታንካ ዓጽያቶ ስለ ዘላ ጽርግያ ኣብኡ ሕደሩ ከይትንቀሳቐሱ ንላዕሊ ከይትወፁ ኢሎሞም ኣብኡ ሕጂ መዓት ማካይን ተዓሸጋ ረኺብና። ታሕታይ ሸጋሊ ኣብኡ ሓቲትና ጎማ የብልናን ንሕና ናይ ዓበይቲ ማካይን መለወጢ ይደለና እምበር ንኣሽቱ የብልናን። ሞበይ ደኣ ንረክብ ኣስማጥ ኣብ ኣስማጥ ጋራጅ ኣላ። ኣብታ ጋራጅ ኣብኣ ትረኽቡ ትኾኑ ኢሎምና። ሕጂ ምስኣቶም ሻሂ ኣስትዮምና፣ ቁርሲ ቁሪሶምና፣ በቃ ቀጺልና። ኣብኡ ተኸድና ኸኣ ናይ ዓበይቲ መካይን ጎማ እምበር የለን ኢሎምና። ሕጂ ንዕኡ ንኣንዋር እቲ መራሕ መኪና ንስኻ ወይ ምስቶም ኣውቲስት ብታሕቲ ጽናሕ ወይ ምስታ ማኪና ከየባላሹልና ምብልሻው እኳ ውስታ ኣይኮነን፣ ልሙድ ኣይኮነን፣ ኣየጋጥምን። ብዝኾነ እሱ ተመሊሱ ኣነ ቀጺለ ንዛራ። ዛራ ኣትየ ጋራጅ ከይደ ነጊረም ከምዚኣ ከምዚኣ ኣጋጢማትና እታ መኪና ከምዚኣ ኢልና ደሓን ጎማ ክሰደላ ኢና ምስ ማኪና ገርና ኢሎምና ሰደምሉ ኣርኪብኒ ኣንዋር ማኪንኡ ሒዙ ሽዑ ዓራርብና ቀጺልና ማለት እዩ። ዓራርብ ቀጺልኩም። እታ ለሚንኩም ዝወሰድኩማ ናይ እንዳ ፕሮቶኮል መኪና ሓንቲ ጎማ ክሳራ ኣውሪድኩም ንዋናታታ ሂብኩማ። ግን ኣይነገርናዮምን እቲ ዘጋጠመና ሽግራት ዳሕራይ መዓልቲ ከይኮኑ። ክንቅጽል ዶክተር ኣብኣ ከለኹ ክስታይ ክገብረልካ እታ ጎማ ሓንቲ እታ 10 ግዜ ሑፃ ዝመላእናያ፣ ሳዕሪ፣ ነፀላ ዝመላእናያ፣ ኮበርታ ዝመላእናያ ገለ እሳ ካብ ጥቕሚ ወፃኢ ኮይና። እዚ ነገርናዮምን ምክንያቱ ከምዚ ስታይ ግን እቲ ዓቢ ዕድል ዝገበርናዮ እተን ኣየርሲ ልክዕ ሰዓት 6፣ 6ን ገለን ብኡ ሓሊፈን ማ መፅየን። ኣብኣ ፀኒሓ ተትኸውን ኣብታ ህርመታ ቀስ ኢለን መንገዲ እናፈተሻ ወይ መንገዲ ሒዘን እየን ዝመፃ ነይረን። ኣምበይ ምድሓነትን ነይራ። ኣይምድሓነትን ነይራ። ኣምበይ ምድሓነት። ዋላ ኮበርታ ተትንኸድና፣ ቆፅሊ ተትንገብረላ። ምክንያቱ ቃልዕ እዩ። ሽጣራ ምዃኑ ፈልጡ እዮም። እንድሕሪ ገለ ተጎልቢቡ ፀኒሖም ኣብ ዘይንቡር ቦታ ገለ ኣሎ ኢሎም ሲ ኣይ ወንበዴ ኢልካስ ምድብዳብ እዩ። ኣይወ። ዶክተር፣ ዓራርብ ተመሊስካ። ሕጂ ንዓራርብ ኢኻ ተመሊስካ። እወ። ንዓራርብ ተመሊስካ ጸብጻብ ክትህብ ግድነት እዩ ነይሩ። ብጽማቕ ዝሃብካዮ ጸብጻብ ዘገርም ነገራቱ፣ እቲ ብፍላይ ብወገን ሕክምና እንታይ እዩ? ሕጂ እቲ ጸብጻባት ኩሉ ግዜ እንታይ ኢና ንገብር? ናይ ኩሉ መጥባሕቲ ኣሃዱታት ነበረ፣ ሕክምናታት ነበረ፣ ሪፖርት ገብራ እየን ናይ ውጉኣት። ሕጂ እሱ ሓደ ካብቲ ስራሕ ነበረ እዩ። ነፍሲ ወከፈንሲ ፎርም ኣለና ናይ ውጉኣት ነይርና። ነፍሲ ወከፍ ኣብታ መጥባሕቲ ኣሃዱ ተኻየደ ስራሕ ኣብኣ ይምዝገብ። ስሙ፣ መጥባሕቲ ናይ ከብዲ ድዩ ናይ ካልእ ድዩ ተገብረሎም፣ እተን ናይ መጥባሕቲ ይምላኣ ማለት እዩ። እቲ ናይ ውጉኣት ከ ኣሎ፣ እሱ እዮም ዝሰድዎ። እሱ ሓደ ርእሱ ዝኸኣለ ስራሕ እዩ። ግን እቲ ካልእ ገምጋማት እንታይ እዩ? ክንደይ ሃልኪ ናይ ራጂ ነይሩ፣ ክንደይ ሃልኪ ናይ ደም ወይ ድማ ክንደይ ደም ሂብና፣ ክንደይ ከረፂት ደም፣ ክንደይ ከረፂት ደም ሂብና፣ ካልእ እንታይ ሽግራት ነይሩና፣ ናይ ኢንፊዥን ድዩ፣ ናይ ኣንቲባዮቲክስ ድዩ፣ ናይ ፀረ ቃንዛ ድዩ፣ ኮታ ናይ መድሃኒት ብጠቕላላ እዚታት ኩሉ ገምጋም ይግበር እዩ ከም ልሙድ። ሕጂ ኡ ናይ ብሓቂ እቲ ደም ስጋብ 6000 ዝኸውን ዝቀራርብ ሂብና ማለት እዩ። እዚ ከዓ ናይ ገለ ገለ ኣሃዱታት ዝድንጉሎ ወይ ድማኒ ካብ ርሓቕ ቦታ ከይበፅሐ ትተርፍ ኣሎ። እዚ ገዲፍካሲ 6000 ዝቀራርብ። 6000 ከባቢ ክንደይ ሊትሮ እዩ ማለት እዩ? እሱ ገምግሞ ባዕሉ። ግን እቲ ስታይሲ ሓንቲ ከረጢትሲ 1 ሊትሮ ይትኸውንን? ደሓን፣ ሽዱሽተ ሓደ ፊስቶ 200 ሊትሮ እዩ። ሓደ ፊስቶ 200 ሊትሮ እዩ። 6000 እሞ ገርመካ እኮ እዩ። እዚ 6000 እኮ እንታይ እዩ? እቲ ተጋዳላይ ካብ ነብሱ ወሲድኩም እቲ ሂቡ፣ ደም ሂቡ፣ ባዕሉ ለጊሱ ደም ንዝተወግኡ ከዓ እቲ ደሙ ይህቦም። ይህቦም። ካብኡ ናብኡ ይህብ። ካብኡ ናብኡ እዩ። እቲ ዘገርም ኣብዚ ሲ እንታይ ኢሎም ሓቲቶምኒ? ብወለንታ ድዩ ደም ዝወሃብ ነይሩ ወይ ብኸመይ እዩ ደም ካብ ሓደ ሰብ ናብ ሓደ ሰብ? ወለንታ ዝበሃል የለን። ንኣብነት ወዲ ፈራዳይ ሲ እንድሕሪ እቲ ከባቢ ኣሊኻ ወዲ ፈራዳይ ንዓ ደም ሃብ ትበሃል። ግን ቅድሚ ደም ምሃብካ ዝዕቀን ኣሎ። ብቑዕ ዲኻ ኣይብቑዕን ደም ንምልጋስ። ሓደ እቲ ፀቕጢ ደም እዩ፣ ሄሞግሎቢን፣ እዚኣተን ስታይ ትገብር። ካልእ ሕማም ኣለካ ድዩ ይብልካ። ዕድመ ከዓኒ፣ ዕድመ ድሕሪ ኣረጊት ኮይኑ ወዲ 60 ወዲ 70 ዩዥዋሊ ስታይ ትገብረና መብዛሕትኡ ግዜ ይተቐዳና። ግን መንእሰያት እዮም ኩሎም። ፀዋዓዮም በሃል ተፀዊዖም መፁ። ኣነ ሂብነ ኣነ ኣይሂብነ ዝብል የለን። ኩሉ ግቡኡ ከም ግቡእ ከዓ ትወስድ። እቲ ዝወስድ ከዓ ከም መሰሉ እዩ ክወስድ። ከምኡ እዩ። ስለዚ ወለንታ ዝበሃል የለን። ወለንታ ዝበሃል የለን። ስለዚ ስቕ ኢሉ ሰብ ደም ክሕተት ከሎ ምሃብ እዩ። ንመስዋእቲ ድሉው ዝኾነስ ንደም ወላ ሓንቲ ሽግር የብሉን። ፀገም ኣይነበሮን። ዶክተር፣ ኣብዚ ናደው ተደምሲሱ። ካልእ ኣብኣ ክውዳእልካ እቲ ናይ ራጂ እውን ናይ ራጂ ኸ? ናይ ራጂ እውን ናብኡ ዝቀራረብ ናብ 6000፣ ንኣብነት 5600 ድዩ ኣብኡ ዝቀራረብ ነይሩ። ካልእ መድሃኒት ዋላ ሓንቲ ፀገም ኣይነበረኩም። ዝኩሉ ውግኣት እናተኻየደ ፀገም ናይ ኢንፊዥን ኣይነበረና፣ ናይ ኣንቲባዮቲክ ኣይነበረና፣ ናይ ፀረ ቃንዛ ኣይነበረና። ምክንያቱ ኣብዚ መድረክ እዚ ንሕና ሙሉእ ዝኾነ መፍረ ነይርና ማለት እዩ። ነይርና። ስለዚ ዋላ ሓንቲ ዘሰክፍ ኣይነበርና። ብሓፂሩስ ድሕሪ ሰላሕታ ከማን ሓፈሻዊ ክንግምግሞ ከለና ፀገም ዝበሃል ኣይነበረና። ኣነ እቲ ተሓሳስባ እንድዩ ዝያዳ ዝገርመኒ። ንምሳሌ ኣብ ሜዳ ኮይንካ ፋብሪካ መፍረ መድሃኒት ተኺልካ ብናትካ ዓቕሚ ብናትካ ክኢላታት ንሙሉእ ማለት ተመርኪስካ ከማን እንተተኻኢሉ እዩ ጌርካሲ ትተሓሳስባ ኣገርመኒ እዩ። ልዕሊ መንግስቲ ኮይንና ነርና። እወ መንግስቲ ኢልና እንዲና። መንግስቲ ኢና ነርና። እንታይ ምስለካ ኩሉ ነገር ሲ ንገብር ነርና። ተሸግረና ነገር ዓቢ ነገር ሲ ኣይነበረን። ምናልባት እቲ ናይ ምንቅስቃስ ከም ድላይካ ላዕልን ታሕትን ምባል ገለ እሱ ተደይ ኮይኑ ካልእ እቲ ስራሓት ዝካየድ ነበረ። ኣብ ደጀን እንድሕር ሪኢኻ ናይ መንግስታዊ ንጥፈታት እዩ ነይሩ ኩሉ። ዓብዪ ፋርማሲቲካል ካምፓኒ ኣቂምና ማለት እዩ እኮ። ኩሉ ዳርጋ ልዕሊ 50 ካብ ሚእቲ እቲ ናይ ዘድልየና እሞ እቲ ኣገዳሲ ዝበሃል መሰረታዊ ዝበሃል ኣባና እዩ ዝፈሪ ነይሩ። ዳሕራይ እንድሕር ደሊኻ ዋላ እቲ ስታይ እውን ክትሪኦ ትኽእል ኢኻ። እቲ ትካል ኣብቲ ናይ ኦሮታ ዳሕራይ ክንመፆ ኢና። እቲ ትካል ስጋብ ክንደይ የፍሪ ነይሩ ስእልታቱ ኣሎ ኣብዚ መፅሓፍ እዚ ኣሎ፣ ንሪኦ ኢና ዳሕራይ። ናደው እዝ ተደምሲሱ። ሕጂ እንታይ ንርኢ ብዛዕባ ናደው እዝ ብዙሕ ግዜ ተዘሪቡ እንድዩ። ከመይ ነይሩ እቲ ኩነታት፣ ሓይልና ኣብ ምንታይ እዩ ነይሩ፣ ፀላኢ ክሳብ ክንደይ ዓቕሚ ሰብ ኣዋፊሩ፣ ክንደይ ኣፅዋር ነይርዎ፣ ኩሉ ምስቲ ፀብለልታ ናይ ነፈርቲ ዝነበሮ ካልእ ኩሉ ወሲኽካ እቲ ቁፅሪ እውን ብቁፅሪ እውን ቁፅሪ ትርጉም ስለ ዘይብሉ ደኣ ኮይኑ ንምሸቱ እምበር እቲ ቁፅሪ እውን ገለ ወሲኽካ ተደምሲሱ ናደው። ናደው ተደምሲሱ። ኣብ ብርጋዴር ጀነራል ተስፋይ ሃብተማርያም ከምኡ እውን ብርጋዴር ጀነራል ካሳ ጨመዳ፣ ሓደ እውን ኣሎ ናብ ንበይኑ ብፍሉይነት ክረአ ዘሎ ኮኔረል ኣምሳሉ ገብሬ ገለ ዝበሃሉ ብዛዕባ ምብራቕን ሰሜንን ዝነበረ ኩነታት የጦር ሜዳ ውሎ ኢሎም ስለምንታይ ከም ዝተሳዕሩ ዝገልፅዎ ዝሃብዎ ኣንቢብካዮ ዲኻ? እወ፣ ሕጂ ኣነ ምናልባት ተተቐቢልካዮ ኣብ ተፈላለየ ኩነታት ሲ ምስምስ ኣሎ። ክልተ ነገራት ኣሎ ዝሳቶም ኣብ ፅሑፋቶም ዘቕርቦ። ሓደ ግፍዕታት ናይ ሻዕብያ ኢሎም ዘቕርብዎ ኣሎ። ሓደ ግፍዕታት ናይ ሻዕብያ። ብታንኪ ረግፁ ብሉ፣ ሬሳታት ናንዲዶም ከም ናይ ሰምሃር ትብሉ፣ ሸከና ርእሲ ኣብ ፅርግያታት ርኢና ብሉ ገለ። እዚ እቲ ግፍዕታት ትብልዎ። ካልእ እውን ክትኣምኖ ዘይትኽእል ክልተ እግሮም ቆረፃት ኣብ ኣገደሲ ቦታ ሓደ ከቢድ ብረት ኣትሒዞም ይብሉ። እዚ ሕጂ ኣብ ናቕፋ ከምኡ ሰምሃር ከምኡ በዓል ካሳ ጨመዳ ድሉ። ሕጂ እንታይ መረፅኩ ኣነ ነዘን ከምዚአን ዝኣመሰላሲ ሓደ መዓልቲ ምስ ገለ ተኣሳሲርና ተገለፅና ንሓይሽ ባህላይ ኣነ። ምክንያቱ ዝርዝራቱ ነዊሕ እዩ። ናይ ናረዋ ኣሎ፣ ናይ ናቕፋ ኣሎ፣ ናይ ከረን ኣሎ፣ ናይ ሰምሃር ኣሎ፣ ተረዲኡኒ። ናይ ካልኦት ወራራት ኣሎ። ግን ናይዚኣ ክጠቕሰልካ ድሓን። ሓደ ሓደ ብክልታይ ሲ እተን ቀንዲ ቀንዲ ንሕና ዝተሰዓርናሉ ምክንያት እንታይ እዩ? እወ፣ ናይዚኣ ጥራይ ክገልፀልካ ድሓን። ናይዚኣ ነናቶም እንዲዮም ዝገልፁ። ግን እዚ ኮሎኔል ኣምሳሉ ገብረ ዝበሃል እሱ ሕጂ ብዙሕ ፅሒፉ ብዛዕባኡ። ስለምንታይ? ምክንያቱ ኣብቲ ናይ ሓደ ናይ ፖለቲካ ናይ ገለ ሓላፊ እንዲ ነይሩ ኣብቲ ኩነታት። ሕጂ ሓደ እንታይ ድብል እቲ ቀንዲ ሓደ ክፍለ ሰራዊት ካብ ናደው እዝ ኣልዒሎም ከበሳ ስለ ዘስፈርዎ። ሕጂ ከበሳ ብርቱዕ ምንቅስቃስ እዩ ናህና ነይሩ። ንዑ ክከላኸል ኢሉ እዩ ወሲድዎ። ሕጂ እዚ ስለ ዝጎደለ ሓደ ምክንያት ኣቕርብ። ካልኣይ ምክንያት ተኣዛዚ ታሪኹ ዝበሃል ነበረ። ብሪገደር ጀነራል ታሪኹ ሓያል እዩ ነይሩ። መምሃርቲ መንግስቱ እዩ። ኣብ ሆለታ ከዓ ብሓንሳብ እዮም ተማሂሮም። ሕጂ እሱ ርእቶታት ነይርዎ፣ ርእቶታት ነይርዎ። እንታይ እዩ? ብግሉፅ መንገዲ ኩናት ናይ ኤርትራን ኢትዮጵያን ብኩናት ኣይፍታሕን እዩ። እወ። ከምኡ ዝብል ርእቶታት ነይርዎ እሱ። እወ። ሕጂ ጽልዋ ሕዲሩ ክኸውን ይኽእል እዩ እቲ ግንባር፣ ኣብ ግንባር፣ ኦኬ። ግንባር ናደው። ኣብ ሰራዊት፣ እወ። እወ። ሕጂ ነቲ ርእቶታቱ መንግስቱ ይተቐበሎን ሓደ። ዳሕራይ ወሲዱ እውን ረሽንዎ፣ ተረሽኑ። እዚ ካልኣይ ምኽንያት እዩ። ክልተ ምኽንያት ሂብካ ኣለኻ። ክልተ ምኽንያት ሂበካ ኣለኹ። ሕጂ ድሕሪኡ እቲ ካልእ ዝመጽእ እቶም ላዕለዎት ኣዘዝቲ ነንሕድሕዶም ኣይሰማምዑን እዮም። ሓደ ናይ ፖለቲካ ሓላፊ ኣሎ፣ ሓደ ናይ ጸጥታ ሓላፊ ኣሎ፣ ሳልሳይ ከዓ ኣዛዚ ኣሎ፣ እወ። ሊቅ ወታደራዊ ኣዛዚ። እወ። እዚኦም ሰለስቲኦም፣ ብስሉስ መንገዲ ዶ ስሉስ ኣገባብ እወ፣ ስሉስ ርክባት። ርክባት ዝሰርሑ እወ። እሳቶም ዕንቅፋት ኮይኖም ክስርሕዎ ይከኣሉ ነቲ ወታደራዊ። እዚ ሓደ ምኽንያት ካብቲ መስዓርና ኢሉ የቕርቦ እሱ። ሳልሳይ ኣቢሉ እወ። ያራይ። ካልእ፣ ዘቕርቦ፣ እተን ክፍለ ሰራዊታት ገሊአንሲ እወ። እኹል ታዕሊም ኣይወሰዳን፣ ኣይበሰላን ይብሉ። ንሕና ከ ብሱላት ዶ ነይሮም? ምስ መፁ ክልተ ወርሒ፣ ሰለስተ ወርሒ ተዓሊሞም ኣብቲ ግንባራት ኣትዮም፣ ምኮሩ ወይ ኣብቲ ሓይሎም ኣትዮም ምኮሩ፣ ኣብ ጋንታኦም ኣትዮም ምኮሩ። እዚ ሕጂ ምስ እቲ ናህና ኣተሓሳስባ ኣይከይድን። እወ። ታዕሊም ስለ ዘይጸገቡ ብለካ። ግን ኣብ ቡናደው እዝስ ክንደይ እዮም ገይሮም? በዓል 19፣ 14፣ 18፣ 21። 24 ዝበሃሉ ብሪጌዳት እየ ድብለካ ዶ፣ እዞም ክፍለ ሰራዊት እየ ድብለካ። እወ። እዚኣቶም ንሲ እዚ ኩሉ እዋናት ኣብቲ ግንባራት ገይሮም ሲ ታዕሊም ስለ ዘይጸገቡ። ካልእ ዕርፍቲ ከሊኦሞም ከ ኣለካ። ተጋዳላይ ናይ ዕርፍቲ ወሲዱ ፈልጥ እንድሕሪ ስታይ ዲኻ። እዋ። ሕጂ እቶም ሰራዊት ሲ ስድሩ ክርኢ ተፈቕደሉን፣ ካልእ ሕቶታት እውን ኣይተመለሰሉን እዋ። ዝብሉ ምስምሳት ኣቕሪቦም። ሕጂ እዚ ናይ ናደው ጥራይ ኣይደለም። ናይ ካልእ ግን ግደፎ። ናይ ምውጋዕ ድሌት ስለ ዝተዳኸመ እውን ይብሉ እዮም። እሱ እንድዩ። እወ። እሱ እኮ ሕጂ እቲ ናይ ምውጋእ ድሌት ስለ ዝተዳኸመ። ድሌት ሲ ዝጎድል ዘሎ ሓደ፣ እቲ ስድሮኦም ክርእዩ ፍቓድ ኣይወሃቦምን፣ ሕቶታቶም ኣይምለሰሎምን። እዚ ስለ ዘየለ ናይ ምውጋእ ድሌት እውን ጎዲሉ ኢሎም ምኽንያታት ኣቕርቡ። ኣሻጥር ስለ ዘሎ እውን ይብልዎ። ናይ ኣሻጥር እዩ። ኣሻጥር። ኣሻጥር ግደፎ። ኣሻጥር ኣብ ኩሉ እያ ትኣቱ። እወ፣ ኣሻጥር ኣብ ኩሉ። ኣሻጥር ባሮንትላ። እወ። ኣሻጥር ኣብ ኩሉ። ኣሻጥር እዚኣ መን ሻብ ኣሻጥር? ኣሻጥር ከ ኣብ ዝላ። ኣብ ዝላ። እወ። ሕጂ እሱ እዚ መን ሽሙ እዚ ኮሎኔል ኣምሳሉ እወ። ከምኡ እዩ ዝብል። እወ። ኣሻጥር ስለ ዝበዝሐ። እቲ ኣሻጥር እንታይ እዩ? እቶም ኣብ ተፈላለየ ዘቕርቦ እንታይ እዩ? ገሊኦም እቶም ኤርትራውያን ኣብ ውሽጢ ኮይኖም፣ ኣብ ጎንና ኮይኖም፣ ዝዋግኡ ዘለዉ፣ እሶም ንሻዕብያ ምስጢር እነግሩ ኣለዉ። ይነግሩልና ኣለዉ። እነግሩልና ኣለዉ ዝብል ሓደ ኣሎ። እወ። እቲ ካልኣይ ከዓ፣ ብጉቦን ገለመታትን ኣስሊሎም ሲ ምስጢራት የምልቁ ኣለዉ። ከምኡታት ዓይነት እዮም ምኽንያት እዘን ክልተ እዮም ዘቕርቡ። ገሊኦም ኤርትራውያን ኮይኖም ምስኣቶም ተሓባበሩ። እወ። ኣሻጥር እዚ። ኣሻጥር እዩ። እቶም ካልኦት ከዓኒ ክፈሽል ደልዮም ደርጊ ኹን ንኻልእ በብምኽንያቱ ከዓ ንሻዕብያ፣ ምስጢር ሓበሬታ ይህቡ፣ ምስጢር ምስጢር ይህቡ ነበሩ። የግድዑና ኣለዉ። የግድዑና ኣለዉ። እሲ። ስለዚ ኣሻጥር ሓደ ካብቲ ምኽንያታት ዘቕርብዎ እዩ ማለት እዩ። ኣብ ኩለን ከዓኒ እዮም፣ ኣብ ኩሉ እዮም ዘቕርብዎ። ኣብ ዝኾነ ኣይተሰዓርና ዝኾነ ስዕረት ኣብ ክንዲ ተሳዒርና ዝብሉ ምኽንያታት ዝቐርብ ማለት እዩ። ኣብ ኩሉ ኩሎም ከዓኒ እዮም ዘቕርቡ። ተስፋይ ከምኡ ይቕርብ፣ ካሳ ጨመዳ ከምኡ ይቕርብ። እዚ ናይ ኣሻጥር ኣብ ኩሉ ኣሎ። ኣብ ኩሉ ኣብ ኩሎም ኣሎ። የቕርብዎ እዮም። ኣብ ኩሉ ግጥማት ኩሉ ግዜ እታ ኣሻጥር፣ ኣሻጥር ትብል ኣላ። ያ። እቶም ኤርትራውያን ምስኣቶም ኮይኖም ኣብ ጎኖም ንኣስታይ ዝህቡ ከዓ ኤርትራውያን፣ ሃገሮም ናጽነቶም ስለ ዝደልዩ እምበር እዋ። ካልእ ስታይ ኣይኮነን። ያ፣ ንኹሉ እቲ ወታደራዊ ቅያ ዝበሃል፣ ዘለዎም ኣድናቆት ተኸታተልትና፣ ሰዓብትና፣ ይገልጹ እዮም። ኣብ ልዕሊኡ ከዓ ዘገርሞም እውን እዚ ዓንተወይ ዝተዛረብናሉ፣ ንምሳሌ ናይ ሕክምና ሲ እንታይ ዝበለ ኣተሓሳስባ ስለ ዝነበረ እዩ ክንደይ ንርሑቕ ዝጥምት ናይ ስራሕ መደባት ይወፅእ ስለ ዝነበረ እዩ። እቲ ውድብ ሲ ወላ መንግስቲ እንተበልካዮ፣ መንግስቲ እውን ክገብሮ ዘይክእል ነገር ገይሩ ኣብ ሜዳ እንዳተቃለሰ ንዝገብሮ ዝነበረ ናይ መፍረ መድሃኒት ክሳብ ክንደይ ኣብቲ ዓወት ናይቲ ወታደራዊ ዓወት ወሳኒ ከም ዝነበረ ኣዕሊልካና ነርካ። ገለ ሰባት እንታይ እዮም ዝብሉ፣ ሕቶ ኣላቶም። ንሳ ምናልባት ካብ ስእሊ ክትህብ ስለ ትኽእል እታ ሕቶ፣ እታ ትብል እታ ሕቶ፣ እዚ ሓደ 5 ማይል ዝኸውን ሕክምና ኣብ ዓለም ክንድኡ ምንውሑ ሕክምና ተራእዩ ይፈልጥን እዩ እሞ፣ እዚ 5 ማይል ካብቲ ዘገርሞምን ክኣምንዎ ዘጸግሞምን እዩ። እስከ ጂኦግራፊካሊ ብጂኦግራፊ መንገድን ብኣደኳኹና ናይቲ ክስታይን ብዘለዎ ናይ ስራሕ ምክፍፋልን እዚ ናይ 5 ማይልስ ሕክምና ናይ ዓራርብ ነተዓዘብትና ክትገልጸልና ዶ ምኽኣልካ? ስእሊ ርኢ ኣለኹ። በየናይ ክጅምረልካ እሞ? ኣነ ብክልተ መገዲ እዩ። ሓደ ብሃገር ክትመጽእ ከለኻ ኣሎ፣ ሓደ ከዓኒ ብዓራርብ። ኣነ ግን እንታይ መረጽኩ? ብዓራርብ። ብዓራርብ። ኣብ ዓራርብ እንታይ ንግበር መስለካ? ነቶም ኣብ ሕልና ኣብታ ምውፋር ንውረድ። ምውፋር ምስ ወረድና ንጸጋማይ ክንፊ ጎቦ ሃገር፣ ንጸጋማይ ክንፊ ናብኡ ኣንፈት ወሲድና ንኸይድ እሞ ሜዳ ኩዕሶ ንስገር። ሜዳ ኩዕሶ ምስ ሰገርና ኣብኡ መጀመርያ ምልክት እትሪኦ ናይ ዝነደደ ኣፋውስ ክስታይ ኣሎ፣ ጓሓፍ ኣሎ። ሕጂ እስኪ ብኣ ንጀምር እሞ እትወኒ ንውሽጢ። ኣራይ፣ እቲ ሩባ ቀዳማይ ነገር ካብ እግሪ ሃገር እዩ ናብዚ ሜዳ ትብሎ ዘለኻ ዝወርድ። ካብ እግሪ ሃገር፣ ሃገር ጎቦ እንዳ ዜና ዝነበርዎ ላዕሊ እዩ። ሕጂ ካብኡ እናተጠዋወየ ዝወርድ፣ ካልኣይ እናተጠዋወየ ዝወርድ ናይ ዜና ዝነበርዎ ኣብ ታሕቲ ኣሎ፣ ወይ ሃገራዊ መርሓ ዳሕራይ። እወ፣ መንጎኦም ተረተር ኣሎ። ኣብ መንጎ እቲ ሕክምናን ኣብ መንጎ እቲ እንዳ ዜና። እንዳ ዜና። እወ፣ ነዊሕ ተረተር እዩ። ሰንሰለታዊ ኸረን ዓይነት እዩ። ብኣንጻሩ ድማ ምብራቕ ናይቲ ሩባ ሕክምና ነበረ ድማ ልክዕ ከምኡ ተረተር ኣሎ። ሕጂ እቲ ሩባ እናተጠዋወየ ብከምኡ ዝኸይድ፣ እናተጠዋወየ። ከም ዝተመን እዩ ዝመስል። ከም ተመን። መገዲ እዩ። በቃ ከምዚኣ እናለ እዩ ዝወርድ። ጸቢብ ስለ ዝኾነ ኣየር ዋላ መፅየን ክሪኣኦ ኣይክላን እየን። እቲ ውሽጢ ኣግራብ ኣለዎ፣ ገለ ኣለዎ። ሕጂ ብኸምኡ እዩ ተመሪጹ። ሓደ 5 ኪሎ ሜትር ሕጂ እብልዎ ክኸውን ይኽእል እዩ። ካብታ መጀመርያ ሕጂ ብታሕቲ ክንጅምር፣ እታ ትብላ ዘለኻ ፋርማሲስት ኣይዘንድዱላ። ኤክስፓየር ዝኾነ መድሃኒት፣ ዝተበላሸወ ዋላ ከንድድዎ ደልዩ ኮታ ስታይ ገብሩ ማለት እዩ። ሕጂ ንዓ ሕልፍ ኢልካ ናይ ህዝቢ ሕክምና ኣላ። ንዓ ሕልፍ ኢልካ መጀመርያ ኣብቲ እዋም ጋባ ዘለዎ እዚ ዓበይቲ ግራብ ዓላ ዘለዎ ኣብኡ ሕጂ ቴንዳታት ተኺሎም ናይ ህዝቢ ሕክምና ኣሎ። ድሕሪኡ ንላዕሊ ትወፅእ። ካብኣ ልዕል ኢልካ ናይ ሕክምና ናይ እንታይ ሽሙላ ናይ ውሽጣዊ ሕማማት። ውሽጣዊ ሕማማት። ዓብዪ እሱ ሕጂ ውፅእ ኢሉ ንርእሱ ዓብ ስንጭሮ እዩ። ካብቲ ቀንዲ ሩባ ሓደ ካልእ ሩባ እዩ። እሱ ሕጂ ብብዝሒ ናይ ውሽጣዊ ሕማማት ናይ ሙሉእ ውድብ ማለት እዩ። ናይ ደጀን ናይ ግንባራትን ሪፈር ዝኾኑ መወከሲ ማለት እዩ። ዓብዪ። ድሕሪኡ ልዕል ኢልካ ናይ ሰብ ሰርሖ መሓውር። ሽዑ እሳ መዓስ እያ ጀሚራ? ቅድሚ ናደው፣ ቅድሚ ናደው ነበረ ግዜ እያ መፅያ። እሳ ታቦትን ሓደ ካልኣይን ቤይሩት ኣብስቶ ተማሂሮም፣ ሊባኖን ተማሂሮም እዮም መፅዮም። ክልቲኦም ስንኩላት ናይ ህዝባዊ ግንባር እዮም ነይሮም። ክሕከሙ ከይዶም ኣርቲፊሻል እግሪ ገይሮም ተገይሩሎም መፅዮም። ተማሂሮም እዮም መፅዮም ኣብኡ። ሕጂ ኣብ ፖርት ሱዳን ደኹን ወይሲ ኣብ ሜዳ ዝብል እንታይ ሽም ስዋኪን ተባሂሉ። ሕጂ እቲ ፀገም እንታይ ነይሩ? ባምቡላ ክገብሩስ ኣኪብካ ንስዋኪን ምስዳዶም ዳሕራይ ከዓ ቸክ ኣፕ ኣድልዮም እዩ ማለት ምክትታል ኣድልዮ እዩ። ስለዚ ሜዳ ክኸውን ኣለዎ ተባሂሉ ሜዳ እያ መፅያ ሽዑ እዛ ኣሃዱ እዚኣ። ሽዑ እቲ ባምቡላ እግሪ ዋላ ኢድ መሓውር እሱ ክሰርሑ ጀሚሮም ማለት እዩ። እዚኣ ሓንቲ ኣሃዱ እያ። ኣባላታ እዞም ክልተ ሓለፍቲ ነይሮማ ግን መንን መንን ኢልካኒ? እቲ ሓደ ታቦት እዩ ሽሙ። ታቦቱ። ታቦት። እቲ ካልኡ ዘርኢ ሰናይ እዩ ሽሙ። ስለዚ እዞም ክልተ ኣብኡ ተማሂሮም መፂኦም፣ ካልኦት ምሂሮም ኣባላት ገለመታት ገይሮም ኣብቲ ናይ ሰራዊት ከዓ እዮም ኣገልግሎት ጥዕና ሰራዊት እዮም እትዋት። እዚኣ ሓንቲ ኣላ። ሕጂ ልዕሊኣ እንድሕሪ ደይብና እቲ ቤት ፅሕፈታት ናይ ህዝባዊ ሕክምናን ናይ ሰራዊትን ኣሎ። ክልተ ህንፃታት ኣለዋ። እቲ ሓንቲ ንምብራቕ፣ እቲ ሓንቲ ንምዕራብ፣ ክልቲአን ከዓ ናይ ህዝቢ ሕክምና ሓላፊ ቤት ፅሕፈቱ ካልእ ካልእ ኦፐሬተራት ኣለዋ። እቲ ናይ ሰራዊት ከዓ ከምኡ ኣባላቱ ታይፒስት ኣለዎ፣ ኦፐሬተራት ኣለዎ፣ ኣመሓዳሪ ናታ ናይታ ቤት ፅሕፈት ኣሎ፣ ሓላፊ ከዓ ላዕለዋይ ሓላፊ ኣሎ። ምስኣ ከዓኒ ፀሓፍቲ ናይ እንታይ ሽሙ ናይ ኣጋር ሓኪም ናይቲኣ ከዓ ጭራ ጥዕና እዚአን ኣሎ ቤት ፅሕፈት ናይ ክልቲኦም ማለት እዩ። ልዕሊኡ ፀጋም ንርኢ ኣለና ወ። እወ፣ ሕጂ ላዕሊ እንድሕር ደይብካ ድሕሪኡ እንታይ ኢኻ ትረክብ? ሕክምና ዓይኒ። ሕክምና ዓይኒ እዚኣ በዓል ዶክተር ደስበለ ካልኦት ካልኦት ነበርዋ ኣሃዱ እያ ማለት እዩ። ናይ ዓይኒ ኩሉ መነፅር ገብሩ፣ ዓይኒ ሕክሙ፣ መጥባሕቲ ገብሩ ካልእ ማለት እዩ። እዚኣ ካብኣ ንላዕሊ ደይብካ ናይ ኣብ መንጎኦም እንዳ ስእሊ ኣላ። ሕጂ ልዕሊ ኢላ ምስኦም ለጊባ እንዳ ስእሊ ኣላ። እታ እንዳ ስእሊ ሕጂ ኩሉ ስእልታት ምስ ኩናት ተኣሳሰረ ይኹን ምስ ሕማማት ተኣሳሰረ ድስእላ ሓንቲ ኣሃዱ እያ። እሳ ኸዓ ሰለስተ ኣባላት ድዮም ክልተ ኣባላት ሰኣልቲ ነይሮም ማለት እዚኦም ሕጂ ሰኣልቲ ናይቲ ክፍሊ እዮም። ናይቲ ክፍሊ። ምስ እንዳ ዜና ገለመታት ከዓ ብሓባር ዝሰርሑ ማለት እዩ። ካብኣ ልዕል ኢልካ ሽዑ ማተርኒቲ ወይ መወልዳን ኣላ። መወልዳን ነይራ። እወ፣ መወልዳን ሓደ ኣሃዱ ኩለን ጥኑሳትን ወሳትን ናይ ማህፀን ሽግራት ዘለዎን ኣብኡ ምርመራ ማለት እዩ። ምስ ኣለጊባ እንዳ ትርጉም ኢሎም ዝፅውዕዋ ብልሙድ ኣዘራርባ ናይ ትምህርትን ምርምርን ኣሃዱ እያ ነይራ። እዚ ኩሉ ስልጠና ዝበሃል ካሪክሉም ገለመታት ዲቨሎፕ ገይሮም እዛ ኣሃዱ እዚኣ ትገብሮ። ናይ ኣጋር ሓኪም፣ ናይ ቦጦሎኒ ሕክምና፣ ናይ ወር ሰርጀን፣ ናይ ገለ ኩሉ መደባት እሳቶም ይገብርዎ ማለት እዩ። ሓንቲ ንኡስ ጨንፈር ትምህርትን ምርምርን እያ። ትምህርትን ምርምርን። ትምህርትን ምርምርን። እሳ ሕጂ ንየማናይ ወገን እያ። ናብዚ እስኪ ልዕሊኣ ደይብካ ላይነሽ። ሓኪም ስኒ። ሕጂ ብየማን ጥራይ ኢና ንኸይድ ዘለና። ማዕድኦ ካ ማዕድኡ ክንመፅእ ኢና ሕጂ። እወ፣ ሕጂ ሓኪም ስኒ። እወ፣ ሓኪም ስኒ እታ ናይ ዶክተር ላይነሽ ሕክምና እያ ማለት እዩ። በንፃራ ሕጂ ማእከላይ ላቦራቶሪ በዓል መለስ ነበርዎ እዮም። ዓብዪ ሰንትራል ላቦራቶሪ ሙሉእ ውድብ ዘከፋፍል እዩ። ስለዚ እሱ ከዓ ብጣዕሚ ስልጡን ዝኾነ ኣሰራርሓ ኣተኣታትዩ ስጋብ ካልቸር ኤንድ ሰንሲቲቪቲ ዝተፈላለየ ምርመራታት ገለ ዝገብር ነበረ እዩ። ስእልታቱ ዝሓን ክሪኦ ኢና ፅኒሑ በብሓደ ናይ ኩሉ። ሕጂ ካብኣ ንላዕሊ ድሕሪ ናይ ስኒ በንፃራ ልዕሊ ላቦራቶሪ ማለት እዩ። ላቦራቶሪ፣ እወ። እንዳ ፎርኖ ኣላ። ባኒ። ባኒ ንሙሉእ እቲ ሩባ ዘሎ ኣባሉን ውጉኡን ውጉኡን ሕሙሙን ኩሉ ባኒ ናይ 24 ሰዓት ለይቲ ለይቲ ተፍሪ ማለት እዩ። ለይቲ ጀነሬተራት እየን። ጀነሬተር ናታ ኣላታ። ጀነሬተር ናይቲ ሙሉእ ሩባ ኣሎ። እታ ጀነሬተራት ምስኣ ለጊበን ኣለዋ። እቲ እንዳ ፎርኖ ግን ኣባላቱ ሓደ ጋንታ እዩ። ሙሉእ ጋንታ እሱ ጥራይ ስርሑ። ናይ ሙሉእ እቲ ሩባ ዘሎ ኣባሉን ገለን መዓልታዊ የፍሪ ባኒ ማለት እዩ። ሕጂ ካብኣ ልዕል ኢልካ ንፀጋም። ኖ ኖ፣ ብኣ ልዕሊኣ ምስታ ልዕሊ ጀነሬተር፣ ምስታ ፎርኖ ጀነሬተር ኣለዋ ልዕሊኣ። ልዕሊኣ ተላ ላይብረሪ ኣላ። ላይብረሪ ስኻ ሰንትራል ላይብረሪ ኮይኑ መፅሓፍቲ፣ እኹል መፅሓፍቲ ኣሎ። ብፍላይ ናይ ሕክምና ናይ ካልእ ካልእ ኣሎ ላይብረሪ። ረንቡጉቶም። ኣንደርግራውንድ እዩ። ሓካይም ኣብኡ ምሃብ። ኩሉ ናይ ሰርጀሪ በሎ ናይ ካልእ ኩሉ። ኣፕዴትድ እዩ ዝኾነ ከዓ እቲ መፅሓፍቲ። ካብ ደገ ዝመፀና ናይ ቀደም ናህና ነበረ ገለመታት ኣብኡ ኣሎ ማለት እዩ። ብዘይካ እቲ ነፍሲ ወከፍ ጋንታ ነናታ ትሕዞ ፍሉይ እዚ ላይብረሪ ኣሎ። ሕጂ ምስኣ ልዕሊኣ ለጊባ እንደገና OR ኣላ፣ ናይ ክፍሊ መጥባሕቲ። እቲ ክፍሊ መጥባሕቲ ሕጂ ሰለስተ ዓበይቲ ክፍልታት ናይ መጥባሕቲ ኣለዎ። እዚ ሪካቨሪ ንብሎ ተጠቢሖም ምስ ወፁ ስጋብ ዝበራበሩ ካልእ ካልእ ዝተሓዘ ኣሎ። ካልኣይ ከዓ ናይ ፋርማሲ ምስኣ ኣሎ። መዕረፊ ከዓ ናይቶም ሓከይም ከዓ መጥባሕቲ ምስ ወድኡ ቁሩብ ዘዕርፍሉ፣ ምክንያቱ ሙሉእ ለይቲ ስታይ ስለ ትገብር ኮፍ ኢልካ ስታይ ትገብረሉ ማለት እዩ። ሕጂ ሓሙሽተ ሽዱሽተ ክፍልታት ዘለዋ እያ እታ OR ትበሃል። ስለዚ ሰለስተ መጥባሕቲ ብሓንሳብ ተካይድ። ልክዕ ኣብዚ በዓል ኦሮታ ሕጂ ሰለስተ ግዜ ብሓንሳብ ነካይዶ፣ ሰለስተ በዚ ናይ ዓፅሚ ተካይድ፣ በዚ ናይ ኣፍ ልቢ፣ በዚ ናይ ከብዲ፣ ሰለስተ መጥባሕቲ ኣብ ሓደ ግዜ ኣብ ሓደ ግዜ ትሰርሓሉ ማለት እዩ። በንፃራ ሕጂ እንታይ ሽሙ ኣላ? ራጂ። ራጂ። ልክዕ በንፃሩ ራጂ ኣሎ፣ ክፍሊ ራጂ ኣሎ። ሕጂ ራጂ ከዓ ንሙሉእ እቲ ሩባ ዘሎ ስታይ ይገብር። ካልእ እውን ነተን ናይ ግንባራት እቲ ራጂ ከም ማእኸላይ ኣሃዱ ኮይኑ ነተን ካልኦት እውን ንሱ እዩ ሳፕላይ ዝገብረን። እቲ እንዳ ራጂ ምስኣ ፋርማሲ ናይ ስታይ ለጊባ፣ ምስኣ ከዓ ፋርማሲ ኣላ። ፋርማሲ እዚኣ ሕጂ ንምሉእ እቲ ሩባ ዘሎ ዘድልዮ ካብቲ ሰንትራል ፋርማሲ ወሲዳ ንምሉእ እቲ ሩባ ካብኣ እዮም ዝወስዱ ሳፕላይ። ካብቲ ላዕሊ ይኮኑ ዝወስዱ፣ ካብቲ ቀንዲ። ሕጂ ምስኣ ልዕል ኢላ ከዓኒ ናይ እንታይ ሽሙ ቤት ፅሕፈት ኣላ፣ ንእሽቶ ቤት ፅሕፈት ናይቲ ናይ ምምሕዳር ማለት እዩ። በንፃራ እንዳ ጋይሽ ኣሎ። ካብ ደገ ዝመፁ ጋይሽ ተጋደልቲ ይኮኑ እዚኦም። ጋዜጠኛታት ክኾኑ ይኽእሉ። ጋዜጠኛታት ክኾኑ፣ በፃሕቲ ሓካይም ክኾኑ፣ ካልእ ክኾኑ፣ እሳላ መጋባኣይ ከዓ ኩሉ ግዜ ኣለዎም። ናቶም ናይ ኣጋይሽ ምስታ ቤት ፅሕፈት ለጊባ መጋቦም ኣለዎም። መጋቦ ናቶም ናይ ኣጋይሽ ኣሎ። ወላ ስታይ ብጣዕሚ ፅቡቅ ተወደበ እዩ። ልዕሊያ ሕጂ እንታይ ሽሙ ኣላ? ጋንታ 12። እታ ጋንታ 12 ሕጂ ናይ ኣዕፅምቲ እያ፣ ኦርቶፐዲክ፣ ናይ መሓውር ጥራይ እያ። ምስ ምግብና ዘላ ድያ? ቅድሚ ምግብና ድያ ድሕሪ ምግብና? ኖ፣ ኖ፣ ቅድሚ ምግብና ትሕቲያ። እወ። ትሕቲያ። ሕጂ እሳላ። ሕጂ ልዕሊኣ ትመፅእ ምግብና እያ። ምግብና። ምግብና። ሕጂ እቲ ምግብና ከዓ እንታይ ዝግብር? ፀብሒ ጥራይ እየ ዝሰርሕ። ፀብሒ ጥራይ ይሰርሕ። ፀብሒ ጥራይ ይሰርሑ። ባኒ ከዓ ኣሎ። ባኒ እቲኣ ትሰርሕ። እዚኣ ፀብሒ ትሰርሕ። ብኸመይ ይበጣጣሕ ሕጂ? ንሓንዶ። ሕጂ ባኒ ፀብሕን ተብፅሕ ሓንቲ ማኪና ኣላ። ባኒ ፀብሕን። እወ፣ ሓንቲ ማኪና ኣላ። መዓልታዊ እሱ እዩ ስራሕ፣ ካልእ የብላን። ንኹለን እንታይ ሽሙ ተብፅሓለን? ንኹለን ባኒ ተብፅሓለን። ንኹለን ፀብሒ ተብፅሓለን። እቲ ፀብሒ ከዓኒ ብቁፅሪ ሕሙማትን ኣባላትን እዩ ዝዕደል። ዝዕደል። ምክንያቱ ነፍሲ ወከፍ ንኣብነት ጋንታ 16 ክንድዚ ሕሙማት ኣለውና፣ ክንድዚ ኣባላት ኣለና፣ ሪፖርት ትገብሩላ ናብኣ። እተን ፀብሒ ብኣ ዓቐን፣ እተን ባኒ ብኣ ዓቐን። እሱ ብጣዕሚ ፅፉፍ ኣወዳድባ እዩ። ፅፉፍ ኣወዳድባ እዩ። ካልእ ማኪና ውጉኣት ጋንታ 16 ርሑቕ ስለ ዝኾነ ብስትሬቸር ተሰኪሞም ከምፅዎ ከዓ ኣድካሚ ስለ ዝኾነ ማኪና ከዓ OR ተብፅሕ፣ ካብ OR ከዓ መጥባሕቲ ምስ ወደአ ብገጋንቶም ብገጋንቶም ትመልስ ከዓ ኣላ። ሕጂ ከምኡ እውን ናይ ማይ ክትህሉ እያ ኣብ ቦጥ። እታ ናይ ማይ ካሊእ እዩ። ናይ ማይ ካሊእ እዩ። ካልእ ቦጥ መመሊያ ኩሉ ባስካታት መልኦ። ባስካታት ምላእ ማለት እዩ። ሕጂ ካብኣ ቀፂላ ካብታ ምግብና ጋንታ 11 ኣላ። 11 ሕጂ ናይ ኣፍ ልብን ናይ ከብድን ዓባይ ጋንታ እያ። ሕጂ እዚኣ ኣነን ዶክተር ሚካኤል ነበርናያ ማለት እዩ። እታ ላዕሊ ዶክተር ሃይለ ምሕፁንን ሃይለ ራሻን ነበሩ ማለት እዩ። ልዕሊኣ ናይ ኒውሮሰርጀሪ ወይ ናይ ርእስን ናይ ዓንዲ ሕቖን መትናዊ ስርዓት ጋንታ እያ ማለት እዩ። 16። ሕጂ እዚአን ተን ቀንዲ ጋንታታት እየን። ሕጂ ልዕሊኡ ከይድና እቲ ዝዓበየ ኣገልግሎት ናይ መድሃኒት ዝህብ ፋርማሲ ክልተ ኣሎ። እቲ ሓደ መፍረ መድሃኒት እዩ። ኢንፊዥን የፍሪ፣ ካፕሲሉስ፣ ታብሌት፣ ኩሉ እዚታት መድሃኒት ዘፍሪ ኣሃዱ ኣሎ ሓደ ትሕት ኢሉ። ምስኡ ለጊቡ ከዓኒ እቲ ጨንፈር ኣገልግሎት ናውቲ ሕክምናን መድሃኒትን ኣሎ። ሕጂ እዚ ክልቲኡ እቲ ሓደ ሰናይ ይመርሖ ነይሩ፣ እቲ ሓደ ከዓ ኪዳነ ማለት እዩ። ክልቲኦም ሓለፍቲ እናቶም ዝሳገሩ ክልቲኦም ምኩራት ፋርማሲስት እዮም ማለት እዩ። ሕጂ መሊሽካ ላዕሊ፣ ልዕሊኣ እንድሕሪ ኸይድና እንዳ ስንኩላን ኣለዉ። እዚኦም ሕጂ እቶም ማእከላይ ስንክልና ዘለዎም፣ እቶም ከቢድ ስንክልና ዘለዎም ምሉእ ደገፍ ካብ ኣገልግሎት ዘድልዮም ካብ ሓከይም ማለት እዩ፣ ፖርት ሱዳንን ስዋኪንን እዮም። እዚኦም እቶም ማእከላይ ክንቀሳቐሱ ዝኽእሉ፣ ጥራይ ደገፍ ገለ ዘድልዮም፣ ምግብና ሓገዛት ደልዮም ገለመታት ወይ ኣብቲ ምግብና ባዕሎም ክተሓገዙ ማእከላይ ኮታ። እቶም ቀሊል ልሳይ ደለዎም ኣብ ኣሃዱታት እዮም ዝምደቡ። ብዓቕሞም ከበርክቱ ዝኽእሉ። ሕጂ ንኣብነት ሕክምና እንድሕር ወሲድካሲ ኣብታ ናተይ ነበረት ናይ ኣገልግሎት ጥዕና ሰራዊትሲ ዳርጋ ሓደ ርብዒ ናይ ምንቅስቃስ ሽግር ነበሮም እዮም። ምሉእ ከም ምሉእ ክንቀሳቐስ ዘይክእሉ ግን ከበርክቱ ዝኽእሉ ኣብቲ ስራሕ፣ ኣብ ድረሲን ኣብ ካልእ ኣብ ካልእ፣ ግን ስትሬቸር ክስከሙ ዘይክእሉ፣ ኣብ ካልእ ሕክምናዊ ስራሓት ክነጥፉ ዝኽእሉ። እዚኦም ሕጂ ሰለስተ ዓይነት ስንክልና ኣሎ ማለት እዩ። ሓደ ከቢድ ስንክልና ዘሎ ኣብ ሰዋኪን ኣብ ፖርት ሱዳን፣ ካልኣይ ኣብ ሜዳ ዝእለዩ፣ ኣብ መምህር ዝነበራ ማለት እዩ። ባዕሉ መምህር ገብረ ብርሃን ዝነበራ ላዕለዋይ ሓላፍናታ ማለት እዩ። እዚኣ ውሽጢ ሜዳ ዝእለዩ። ካልኦት ኣብ ክፍልታት ብዓቕሞም ከበርክቱ ዝኽእሉ ተባሂሎም ብኸምዚ እዮም ነይሮም። ሕጂ እዚኣ እታ ናይ መምህር ገብረ ብርሃን ነበረት ኣሃዱ ማለት እዩ። ኣብ ትሕቲ ማሕበራዊ ጉዳይ ከኣ እዮም እዚኦም። ክፍሊ ሕክምና ኣይኮነን፣ ማሕበራዊ ጉዳይ። ማሕበራዊ ጉዳይ ኮይኖም። ግን ሕክምና ከኣ ሳፖርት ደገፍ ህቦም ማለት እዩ። ሕጂ ልዕሊያ ደላ ከምቲ 13 ከምቲ 13 ትበሃል ናይ ስነ ኣእምሮ ሽግራት ነበሮም። ሕጂ እዚኣ ቁፅሪ እናወሰኸ እናወሰኸ ከይዱም 135 እዮም ገለ በፂሖም ኣብታ ግዜ እቲኣ። ሰቦ ሰበር ቀጣ ከለና ዝከረን 75 76 ማለት እዩ። ሓደ ፅሉል ነይርና። ሓደ። ሓደ። ተኽለ። እሱ ተኽለ ጥራይ ነይሩ። ሓደ ካልኣዩ ከዓ ሓውሲ ገለ ብሎ፣ ግን ተኽለ ክሊየር ስታይ ነይሩ። ሙሉእ እንታይ ሽሙ እሱ ጥራይ ነይሩ። ቅድሚ ምዝላቕ 13 ነይሮምና። ምስ ኣዝለቕና ብሓወልዕ ገለመታት 30ን ገለን በፂሖም። እዚ ኩሉ ዓመታት ከድና ከድና ግን ካብ ሱዳን ዝመፁ ከይተረፈ ዓብልና ኢሎም ገዲፎሞም ዝኸዱ እውን ነይሮምና እዮም። ካልእ እውን ክተት ገለመታት ነበረሉ እውን ገለገለ ዝመፁ ኣለዉ። ምስቲ ስቕ ኢሎም ክተት ምስ ተባህለ ሲ ዝመፁ ግን ጥዕናዊ ፀገማት ዝነበሮም። ምሳይ ሕጂ መፅናዕቲ ገርና ናይዚኣቶም ኣብ ሜዳ ተፀለለ ፅሉል የብልናን። ኣብቲ ኲናት፣ ውሽጢ ኲናት። ኣብቲ ኲናት የለን። ኣብቲ ኲናት የለን። እዚ ናይ ርእሲ መውጋእቲ ገለመታት ስታይ እሱ ኖርማል እዩ። እሱ ስታይ እዩ። ኣናቶሚካል ኢና ንብሎ እሱ መጉዳእቲ። እቲ ኣብኡ ዝነበረ ኩሉ ግን 135 136 ኣነ ባዕለይ ሓላፊ ስለ ዝነበርኩ ናቱሲ ኣፅኒዐ ነይረ። ካብኣቶም ኣብ ሜዳ ተፀለለ የለን። የብልና። ኩሎም ታሪክ ተወሲድካ ናይ ፅላለ ታሪክ ዘለዎ ወይ ናቶም ተፀሊሎም ማይጨሎት ዝኸዱ ወይ ኣብ ሕክምና ኣትዮም መድሃኒት ናይ ስነ ኣእምሮ ዝወስዱ ዝነበሩ ሽግራት ሃልይዎም ዝወስዱ ዝነበሩ ጥራይ እዮም። እዚኦም እዮም ኣብ ሜዳ ሲ ብኲናት ምኽንያት ተፀለለ ኣሎ ዶ የለን ኢልናስ መፅናዕቲ ገርና፣ ኣሰስመንት ገርና ኣይረኸብና። ኣብ ካልኦት ዓለማት ግን ከም ውፅኢት ከምቲ ኣሉታዊ ሳዕቤን ናይ ኲናት ከምኡ ዝኣምሰለ ናይ ስነ ኣእምሮ ምንዋፃት ብብዝሒ እዩ ዝረአ። ኣባና ኣይረአ። ኣባና ኣብ ውሽጢ እቲ ኲናት ጠንቂ ናይ ኲናት ኮይኑ ዘፀለለ የለን። ግን ከግድዶ ይኽእል እዩ ነቲ ዝነበሮም። ንኣብነት ሕጂ ፈውሲ ወስዱ ካልእ ካልእ ነይሮም ኣብ ሜዳ ምስ መፁ ሲ ክገድድ ይኽእል፣ ደረጅኡ ክውስኽ ይኽእል። ምክንያቱ ክፃወሮ ይክእሉን ገለ ነቲ ኩነታት እምበሪ ኣብ ሜዳ ጀሚሩ ፅላለ ኣብ እንዳ ፅሉላት ዝኣተወ ይነበረና። ኣብ ሜዳ እንዳ ፅሉላት ዝኣተወ ፅሉል ኣይነበረናን። ሕጂ እታ ስእሊ ከተርእየኒ እንዲኻ ፀኒሕካ እዚኣ። ሕጂ ልዕሊኣ እታ መወዳእታ እሳ እንድያ ፍልይ ዝበለት ቦታ። ልዕሊኡ ግን ስቕ ኢሉ ሓደ ከፋት ቦታት ናይ መወዳእታ ስታይ ዝነበረ ቦታ ካብ ሃገር ምስ ወረደ እታ ናይ መወዳእታ ቦታ ንጥቀመላ እንዳ ፍራስ ትበሃል ነይራ። ኣፍራስ ተጋደልቲ ዘውፅኦ ስም እዩ። እንዳ ፍራስ፣ እወ። እንዳ ፍራስ ክብሉ ከለዉ እዞም ዝንቀሳቐሱ ስቕ ኢሎም ተወጊኦም ሲ ተወጊኦም ግን ድሮ ሓውዮም ፈንጠርጠር ዝብሉ። እወ። ሕጂ ዋላ ስቕ ከለዉ እምበር ጀሶ ከለዎ ገለ ከለዎ ስቕ ኢሉ ይንቀሳቐስ። ሕጂ ንዓኣቶም ኣብቲ ታሕቲ ኮይኖም ምስቶም ከቢድ መውጋእቲ ዘለዎም ወይ ከቢድ ሕማም ዘለዎም ኣይትሕዞም ኢኻ። ንበይኖም ከም ድላይ መታን ክንቀሳቐሱ ፍሉይ ቦታ እያ ትገብሮም። እዚኣ ሕጂ ክበዝሑና ከለዉ፣ ብፍላይ ድሕሪ ከምዚ ናይ ናደው ነበረ፣ ናይ ሻሙናይ ወራር ነበረ፣ ክበዝሑኻ ከለዉ ዝንቀሳቐሱ ወይ ሓደኦም ክትሰዶም ኣለካ ኣብቲ ናይ ክፍለ ሰራዊት ሕክምና፣ ወይ ድማ ፍሉይ ቦታ ክትሕዞም ኣለካ ንግዚኡ። ሕጂ እሳ ናይ ፍሉይ ቦታ ትዕጾ ትኽፈት እያ። ክበዝሑና ከለዉ ንወስዶም ኣባላት ፈሊና፣ ክውሕዱ ከለዉ ከዓ ስታይ ንገብሮም ማለት እዩ። ጉጅለታት ባህሊ ከዘናግዓ ይመጻ እኳ እንተነበራ ኣብቲ ሕክምናታት፣ ባህሊ ውድብ፣ ካልኦት ናይ ክፍለ ሰራዊታት የዘናግዓ መደብ ኣሎ፣ ናይ ኣዴታት ኣሎ፣ ናይ ሓለዋ ሰውራ ኣሎ፣ ናይ ብዙሓት ንሕሙማት ንውጉኣት ገለ ከዘናግዓ ይመጸ። ናይ ፋርማሲ፣ ኣብ ፋርማሲ ዝነበሩ ኣባላት ኣብ ስነ ጥበባዊ ስርሓት ኣዝዮም ንጡፋት ነይሮም። ከመይ ትገልጾም? እሳቶም ምናልባት ብተዛማዲ ካብቲ ካልኦት ጋንታታት ናቶም ቁሩብ እቲ ስራሕ ውዱብ እዩ ነይሩ። ምኽንያቱ ኣብነታ ጨንፈር ኣገልግሎት ፋርማሲ ወይ ኣገልግሎት ናውቲ ሕክምና ንመድሃኒትን ንሳ ንኣብነት ውዱብ ስራሕ እያ ተካይድ። ምኽንያቱ ዝመፀ ኣፋውስ ትኽዝን፣ ትዕድል፣ ትጠልብ፣ ከምኡ ስለ ዝኾነ ኦርጋናይዝድ እዩ መዓልታዊ ስራሕ። ግዜ ኣለዎም ንሶም። እቶም መፍረ መድሃኒት እውን ዘፍርይሉ እዋናት ዘዕርፍሉ ኣሎ። እተን ካልኦት ጋንታታት ግን ስቕ ኢሉ ዕረፍቲ የብሉን። ስለዚ መብዛሕትኡ ፅቡቕ ድራማታት ዝርኢ ነበሩ፣ ናይ መድረኽ ማለት እዩ። እሳቶም እዮም ነይሮም፣ ፋርማሲ እዮም ነይሮም። ካብ ናይ ሼክስፒር ወሲዶም ተርጒሞም ዘቕርብዎ ነበሩ። ሕጂ ዓበይቲ ድራማታት እዩ። ዓበይቲ ድራማታት ነይሩ። እተን ናይ ጋንታታት እውን ንፍትና እየን ህድእ ክብል ከለኹ ኩነታት። ጋንታ 16፣ ጋንታ 11 ወይ ናይ ጋንታ 16 ከምኡ ፍትና እየን። ግን ናይ ፋርማሲ ምዕቡል እዩ ነይሩ። ግጥምታት ገጥሙ ነይሮም። እዚ ድራማታት የርእዩ ነይሮም። ስለዚ ነይሩ እዩ ፅቡቕ። ሰውራ ዕንጨይቲ ዝበሃል ከዓ ኣሎ። ብፍላይ ድማ ኣብ ሰውራ ዕንጨይቲ ኣዝዩ ብናይ ስራሕ ተወፋይነቱ ፍሉጥ ሰብ እዝክር ኣነ። ወዲ ትዝክሮ ዲኻ? ሰብ መጀመርያ ወደያ። ወደያ። ወደያይ። ወደያይ ዝብል ንዝኾነ ሰብ ክረኽቦ ከሎ ወደያይ። ወላ ንበዓልቲ ቤቱ ጓለያይ እዩ ዝብላ። ንዝኾነ ሰብ ወደያይ እዩ ዝብሎ። እቲ ሰውራ ዕንጨይትን እቲ ተራ ናይ ከምኡ ዝኣምሰሉ ሰባት ብርኩታት ዝፍልፁ ዕንጨይቲ ዘምፅኡ ገለ ከመይ እዩ ነይሩ እቲ ሕክምና? ሕጂ እቲ ናይ ሕክምና ሲ ካልእ ክጠቕሰልካ እየ ዳሕራይ ዘክረኒ ኣገዳሲ ነገር ኣሎ። ናይ ወደያይ ቅድም ክንውድእ ወደያይ ሲ ንኩሉ ወደያይ እንዲ ድብል ብኸመይ ወደያይ ኢሎሞ ግን ጉልቡት እዩ፣ ሓያል እዩ፣ ተፃዋታይ ኩዕሶ እዩ ነይሩ። ዋላ ሜዳ እውን እታ ሕክምና እንድሕሪ ጋንታ ናይ ኩዕሶ ኣዳልያ እሱ እዩ ስታይ ድገብራ ድመርሓ። ወደያይ ብኸምኡ ፍሉጥ እዩ። ዳሕራይ ሓላፊ ናይታ እንዳ ፎርኖ እዩ እውን ነይሩ። ምስ በዓልቲ ቤቱ ሓላፊ ናይታ እንዳ ፎርኖ እዩ ነይሩ። ሕጂ ሰውራ ዕንጨይቲ ከዓኒ ንምንታይ እዩ ዘድል? ተን ጋንታታት ነናተን ዳርጋ ካብቲ ጎቦ ገለ ኣራርየን ይኸዳ እየን። ሰውራ ዕንጨይቲ ግን ቀንዲ ንምንታይ እዩ? እንዳ ምድላው ፀብሒ ካልእ ካልእ ጋንታታት እውን ካብኡ ጥቀማ እየን። ሕጂ እንታይ እንድገብራ ሰውራ ዕንጨይቲ ክህሉ ከሎ ተን ጋንታታት ዓቕሚ ዘለዎም ጉልበት ዘለዎም እየን መሪፀን ዝሰዳ። ሰውራ ዕንጨይቲ ስንቆም ሒዞም ይኸዱ። ክልተ ቅነ ድዩ ከም ሰለስተ ቅነ ድዩ ገለ ገብርኡ ዕንጨይቲ ይእክቡ እክቡ መኪና ተጠሊባ እነትረ ትመፅእ ተራግፈኡ። ሕጂ 3 ወርሒ ድዩ ክፀንሕ 4 ወርሒ ድዩ ክፀንሕ ግን እታ ጋንታ በቃ ስንቃ ሒዛ ከይዳ ንሓንሳብ እንጆይ ይገብርዎ። ገርመካ እቲ ሰውራ ዕንጨይቲ ዝኸዱ ሓደ ሓደ ግዜ ከዓኒ ሕሩድ ረኽቡ እዮም ኣብኡ። ሕጂ ሰውራ ዕንጨይቲ ዳርጋ ፍሉጥ እዩ ብሕክምና ነይሩ። ምክንያቱ ሓደ ዓቢ ስራሕ እዩ ነይሩ። ነዚ ኩሉ ሩባ ዝኸውን ዕንጨይቲ ምፅኢኻ መርሖ ቦታታት እዮም ዝኸዱ። ሕጂ ንኣብነት ስጋብ ከባቢ ዘራ ይበፅሑ። ኣብ ከባቢ ዘራ ዘሎ ጎላጉል ካብኡ ዕንጨይቲ ከዓ ይኸዱ። እቲ ዕንጨይቲ ዝኣርዎ ከዓ ነቐፀ እዩ እምበሪ ሓድሽ ኣይቆርፁን እዮም። ሕጂ በቃ ዕንጨይቲ ማካይን መሊኦም መምፁ፣ ማካይን መሊኦም የስግፉ፣ ዳሕራይ ይምለሱ። ኣብኡ ከዓ በቃ ይሃድኑ፣ ንሓንሳብ ሃድን ረኽቡ፣ ጠለበዱ ረኽቡ፣ ገለ ረኽቡ፣ ሃዲኖም በቲ በልዑ፣ በቲ ከዓ ገለ ገለ እንጆይ ይገብርዎ እዮም። እንጆይ ይገብርዎ እዮም። ፈትዎ እዮም። ክዝክረልካ ዝበል። ካልእ ኣገዳሲ ነገር፣ እዘን ጋንታታት እዚኣተን ሕሩድ ነናተን ሓርዳ ኣጣል ነይርዎን። ነፍሲ ወከፍ ጋንታተን ዓበይቲ 16፣ 11፣ ውሽጣዊ ሕማማት ካልእ ካልተን ዓበይቲ ጋንታታት ኩለን ኣጣልን ደርሁን ነይርዎን። እተን ኣጣል ብመን ይወሃቦም? በቲ ካብቲ ሰንትራል ናይ ካብቲ ማእኸል ናይ ምምሕዳር። ምምሕዳር ዘመሓድረን ኣጣል ብተበራዓት ዝመፃ ድየን ገዚአን ዘምፅወን ካብኦን ነፍሲ ወከፍ ጋንታ ወን። ሕጂ ምግብና ናይ ነፍሲ ወከፍ ኣለወን። እቲ ምግብና ንመን እዩ? ሓደ ንፍልይ ዝበለ መግቢ ዘድልዮም፣ ሕሩድ እንቋቑሖ ዘድልዮም። ሕጂ ክንደይ ኣጣል ነይረን? ሚእትን ገለን ኣጣል ኣብቲ ሩባ ነይረን። ነን ናይ ጋንታታት ገሊአን 10፣ ገሊአን 20፣ ገሊአን ኣጣል ኣለዎም። ደርሁ ስጋብ ክንደይ ነይረን መስለካ? ሓደ እዋን ኖት ገይረ ነይረ። እቲ ብዝሒ ደርሁ 2000 እንቋቑሖ የፍርያተን ደርሁ። 2000። ሕጂ ሕሰብ፣ 2000 ኣብታ ሩባ እቲኣ ጥራይ ፈርዩ ንመን እዩ መብዛሕትኡ? ንፍሉይ መግቢ ዘድልዮም፣ ሃይ ፕሮቲን ዳየት ዘድልዮም፣ ወይ ቆልዑ፣ ደቂ ኣባላት። ደቂ ኣባላት እንቋቑሖ ዘድልዮም እንድሕር ድልዩ ካብታ ጋንታ ጥራይ። ኣነኒክስ። እታ ጋንታ፣ እወ። ካብታ ጋንታ፣ ነታ ጋንታ። እዚኣቶም ሕጂ ኣጣል ከዓኒ፣ ነቲ ስታይ ከዓኒ ዳርጋ 200 ጣል ዝሕረዳ ኣብቲ ሰንትራል ማለት እዩ፣ እቲ ማእኸል፣ እቲ ማእኸላይ ቦታ ኣጣል ዝሕረዳ። እዚአን ንኹሉ እየን። እተን ጋንታታት ከዓ እንቋቑሖን ደርሆን ንፍሉያት። ሕጂ ነፍሲ ወከፍ ከዓ ጸብጻብ ተቕርብ። ክንድዚ እንቋቑሖ ኣፍርየ፣ ክንድዚ ደርሁ ኣለዋኒ፣ ክንድዚ ጣል ከዓኒ፣ ክንድዚአን ሓሪድና፣ ክንድዚአን ንኸምዚ ዓዲልና ከዓ ወርሓዊ ጸብጻብ ኣሎ። ሕጂ ካብ ናቕፋ ናብ ኣስመራ መጽሓፍካ፣ ድሕሪ ናደው ምድምሳስ። ሕጂ ክነግረካ ድሓን ናይተን ደርሁ ሓደ እዋን ኖት ዝገበርኩ ኣብዚ ነይሩ። 172 ኣጣል ኣብተን ጋንታታት ፋሕ ዝበላ ነናቶም። እዚኣተን ሕጂ ንፍሉይ ሕሩድ፣ ንኣብነት እንድሕሪ መርዓ ኣልያ እታ ጋንታ ካብተን ኣጣል እቲኣ ትሓርድ። መርዓ ኸውን። እወ። ዕርፍቲ ኢላ እውን ትሓርደሎም እንድሕር ኮይና ነቶም መርዓውቲ ኣባላት። ካብኦም ትሓርድ። ኣይትሓትትን እያ ንኻልእ። ደርሁ 700 ዝበፅሓ ነይረን፣ 600ን ገለን፣ 700 ዝገማገማ። እዚኣተን ደፍርዮ ከዓኒ ስጋብ 2000 እንቋቑሖ ኣፍርያ። እዚ ኣብታ ሩባ ጥራይ። እዚ ን14 ክፋል ክኸይድ ዝጸንሐ ቃለ መሕተትና፣ መጀመርያ ካብ ናቕፋ ናብ ናቕፋ፣ ድሓር ካብ ኦሮማይ ናብ ኦሮማይ፣ ሕጂ ድማ ካብ ናቕፋ ናብ ኣስመራ እንዳበልና ብሰለስተ ክፋል መጽሓፍካ እንደገና ንደግሞ ኣለና። ደጋጊምና ንኸዶ ኣለና። ሕጂ ኣብ ምድምሳስ ናደው በጺሕና ኣለና። መጽሓፍካ ናበይ እያ ክትወስደና? ሕጂ፣ እወ፣ ሕጂ እቲ ናበይ ምዃንና ኩሉ ግዜ ክትግምግም ትኽእል ኢኻ።